ይስማዕ ኣለኹ ዶ? ሬገ ሰግደ ከይኮን፣ ምናልባት ንዓይ ዘይረኣየኒ ከይኸውን ጽቡቕ። ሬገ ሰግድ እንተሃለኹ ንገሩኒ። ሰላም፣ ጽቡቕ ኣምሲና ብሓቂ። ወዲ ሓድሽ ወይ ከዓ ሃገረይ፣ የቐንየልና። ናይ ብሓቂ ኣነ እንታይ ትረድየ፣ እቲ ካብ ሓዊ ናብ ሓዊ እንዳሰገርካ ነቲ ባህሊ ናይ ህዝቢ ኤርትራን እቲ ቃልሲ ህዝቢ ኤርትራን ብድሆታቱን ኣበሳታቱን ኩሉ ከም ትርዳእ ተረድየ። ህዝቢ ኤርትራ ኸኣ ነንሕድሕዱ ይፋለጥ እዩ። ስለዚ ንስኻ ካፕቴን ዘይኮንካ ጀነራል ኢኻ። ናይ ብሓቂ እቲ ካብ ኩሉ ደስ ዝበለኒ ድማ ነቶም ናይ ብሓቂ ምእንቲ ፍትሒ ዋጋ ዝኸፈሉ በዓል ወዲ ባሻይ ዘኪርካ፣ ብሓንሳእ ከም ዝነበርኩም። ስለዚ ኣነ በዓል ወዲ ባሻይ ኣይፈልጦምን እየ። ኣነ ናይ ህዝባዊ ግንባር ድሕሪ ባይታ እዩ ዘለኒ። ግን ኣብ ሱዳን ምስ መጻኹ ናይ ብሓቂ ፍትሓውያን ከም ዝነበሩ፣ ናይ ብሓቂ ካብቶም ኣብ ውሽጢ ዝተፈላለየ እዋን ዝተጎድኡ ዝያዳ ኣብ ልበይ ዝስምዑኒ እዮም። ምኽንያቱ ኣብ ወጻኢ ፈቲሽካ ዝተጨዉ ሰባት ስለ ዝኾኑ፣ ምእንቲ ፍትሒ፣ ምእንቲ ሰላም ህዝቢ ኤርትራ ዋጋ ዝኸፈሉ ስለ ዝኾኑ፣ ስለዚ ንስኻ እውን እቲ ንህዝቢ ኤርትራ ከምቲ ንሶም ዝምነዮ ዝነበሩ ካብ ልብኻ ኣይወፀን። እቲ ድሕሪ ባይታ ዋላ ንስኻ ዘሕለፍካዮ ኩሉ ግዜ ኣብ ቅድሚ ግንባር ከም ዝነበረ እውን ካብ ኣገላልጻኻ ትረድዮ። ስለዚ ናይ ብሓቂ ዕድለኛ ኢኻ ንስኻ ከማን ካብዚ ኩሉ ሓዊ ወጺኻ፣ ሕጂ ኸኣ ንህዝቢ ኤርትራ ክተገልግሎ ብምብቃዕካ እንቋዕ ሓጎሰካ። ናይ ብሓቂ እቲ ብዘይ ቀልዓለም ግን እዚ ኣብ ናይ ሲሜር ትካላዊ ኣሰራርሓን ግልጹነትን ብዙሕ ሰብ ከም ዝጽበዮ፣ ኣብዚ እውን ብዙሓት ሰባት ይላወቡ ኣለዉ። ስለዚ እቲ መንእሰይ ከምቲ ናትካ ባህልን ኣተሓሳስባን ንቕሓትን ታሪኽን ንኽውነን ከኣ ጻዕሪ ንኽትገብር ወይ ከኣ ብዘካለካ ንኸተመሓላልፍ ከኣ ይላወበካ። ናይ ብሓቂ ጽቡቕ ኢና ኣምሲና። ቀጻሊ እውን ግዜ ኣብ እትረኽበሉ ከምኡ ዓይነት እንታይ ሽሙ ኣስተምህሮታት ምሃብ ጽቡቕ እዩ። ስለዚ ናይ ብሓቂ ንሕና ስለ ዘይነስተውዕል እምበር ዶክተር ስለ ዝኾነ፣ ፕሮፌሰር ስለ ዝኾነ፣ ጀነራል ስለ ዝኾነ ኣይኮነን። እቲ ህዝቢ ኤርትራ እቶም ጀጋኑ፣ እቶም ናይ ብሓቂ ንፍትሒ፣ ናይ ህዝቢ ኤርትራ ምክብባርን ሰላምን ዝደልዩ ወገናት፣ ወላ ኣብቲ ስርዓት ርእሶም ከም ዘየቕንዑ ንፈልጦ ኢና። ስለዚ ንስኻ እውን ናይ ብሓቂ እዚ ኩሉ ጸገም ተጻዊርካ ክሳብ ሕጂ ምጽናሕካ እውን ንባዕሉ ሓደ ካብቲ ናይ ብሓቂ መትከል፣ ናይ መትከል ሰብ ምስ ህዝቢ ኤርትራ መትከል ከም ዘለካ ዘብርህ። ሕጂ እውን ከምቲ ዝበልካዮ ኣብ መትከልካ ጠጠው ኢልካ ንኽትዕወት ነቲ ንስኻ ካብ ጀጋኑ ዝወረስካዮ ባህሊ፣ እቲ ንስኻ ካብ ጀጋኑ ዝወረስካዮ ቃልሲ ነቲ ወለዶኻ ብግቡእ ከተመሓላልፍ ናይ ብሓቂ ከቢድ ሓላፍነት ኣለካ፣ ይጽበየካ ኣሎ። ምኽንያቱ ኣብዚ እዋን እዚ ከምዚ ሕቶታት ወላ ትሰምዖ ዘለኻ ኣብ ኩሉ ንኸፍርሱ ብስምዕታትካ ተናኺፎም፣ ነቲ ናይ ታሪኽ ባይታ ናይ ህዝቢ ኤርትራ ነቲ ንሕበነሉ ንኾርዓሉን ታሪኽ ዝበልካዮ ንኸፍርሱ ብሓላይትኻ መሲሎም ብዙሓት የብሉ ኣለዉ። መንነቶም ኣይንፈልጥን፣ ግን ኣብዚ ብዙሕ ግዜ ኢና ንሰምዖም። ስለዚ ናይ ብሓቂ ከቢድ ሓላፍነት እዩ ንኹሉ ኤርትራዊ ዝጽበዮ ዘሎ። ነዚ ክበጽሕ፣ ነዚ ዕላማ እዚ ክበጽሕን ነዚ ኩሉ ዘጋጥሞ ዘሎ ብድሆታት ክሰግር እንተኾይኑ ግን መጀመርታ ትካላዊ ኣሰራርሓን ግልጹነትን ቅንዕናን፣ ኣዛዚ ዘይኮነ ተመዛዚ ክኸውን ዘለዎ ሓላፍነት ዝተዋሃበ፣ ዕዳ ይስከም ከም ዘሎ፣ ኣማና ይስከም ከም ዘሎ ተረዲኡ ተኣዛዚ ደኣ እምበር ኣዛዚ ክኸውን ከም ዘይብሉ ትካላዊ፣ ንሕና ህዝቢ ኤርትራ እቲ ኩሉ ፍሽለት ዘጋጥመና ዘሎ ትካላዊ ኣሰራርሓን ግልጹነትን ተሳትፎ ናይቲ ታሕተዋይ ኣባል ወይ ከዓ እቲ ሩትስ ንብሎ ዲና እንታይ ሽሙ ንዑ ስለ ዘይነሳትፎ ኢና። ስለዚ ነቲ ቃልሲኹም እቲ ታሕተዋይ ኣባል ተሳታፊኹም ክኸውን ይላቦ። ማይክ ፍሪ፣ ታንክ ዩ። ነቲ ለውጢ ኣብ ስመር ግን ብዙሕ ሰብ ናይ ብሓቂ ከም ዝጽበዮን ከም ዝደለዮን ግን ክትርዳና፣ ክትርዶም ንኹሉ ሰብ ክትርዶ ተስፋ ይገብር። ማይክ ፍሪ፣ ታንክ ዩ። እስማዕ ኣለኹ ዶ? ወዲ ድዩ ወይ ሕቶ ኣሎ ክንሓቶ? ሕቶ ወዲና ኢና። ዩኤል፣ ጽናሕ እሞ፣ ዜለኻ ኣለዉ፣ ኣብ ርእይቶ ኢና ዘለና። ኦኬ፣ ኦኬ። ጠዋል። ኦኬ፣ ኣይትዛረቡ ኣለኻ ዶ? ኣይትዛረቡ። እንታይ ዘረቡ ኢኻ ወደይ? ኣይትዛረቡ። ኣለና፣ ኣለና። ከመይ ውዒል? ከመይ ውዒል? ኣይትዛረቡ ኢልኩምና። ስምዓኒ፣ ጋሻ ሓሊፉኒ ወይ ኣነ ስማዕ ኣሎ? ሓሊፉ ግን። ደሓን ዋ። ክገድፎ ደሓን። ጋሻ ተኾይኑሲ ደሓን እየ። እቲ ሓሳብ ስለ ዘይተረዳእትኒ ይቕሬታ። እንኳዕ ደሓን መጻኻ ጋሻ። ኣይፈለጥናን፣ ኣይፈለጥናን። ንመጻና ኸላስ፣ ነይሩ። ዝሰማዕኽዮ ነገር የለን ማለት እዩ። ኣነ ይሰማዕኹን ኣብዚኣ መን ሽሙ ዝዛረብ ነይሩ። ሰምሃረይ ኸላስ፣ ክጭድር መን መጺ ኢለ ኣነስ ገሪሙኒ። ሰምሃረይ ድዩ ይጭድር ነይሩ እና ሕጂሲ ውድብ ገለ እሞ ክብሉ እንድሕር ከለዉ ኸዓ ደሓን ሓንሳብ ጽንሑ እሞ ደሓር፣ ኦኬ። እቶም ዝሰምዑ ርእይቶም ከብሉ ካብኡ ደሓር ውድብ ገለ ተበለሲ ህግደፍ ዶ ናብዚ ገዛ መጺኦም ኢለ እኮ እየ። ናይ ህግደፍ ህግደፍ ዳ እንታይ ጋሻ ክገብሩ መጺኦም። መጹ? ንመጽእ ንምህር ቲቸር እኮ እዩ ህግደፍ። ቲቸር፣ እስከ ቲቸር ውረዱ ደስበል ማለት ቲቸር። ሕጂ ዮሃና ማይክ፣ ዶ? ኦኬ። ዮሃና ዶ? ዮሃና ዮሃና ሽኮር፣ ካብኡ ሰላም ለክ። ወየ፣ ወየ። ኣቤት፣ ርሑስ ኣውደ ዓመት ንኹልኹም። ኤኒወይ፣ እንኮሎ ኣሜን። ናይ ጋሻ። ኣሕቢሩ፣ ኣሕቢሩ፣ ውረድ፣ ውረድ። ኦኬ፣ መሊሳ ክሕዛ እየ። ኦኬ። ተምሃረይ ኣለኻ ዶ? እወ፣ ዝተረፈኒ ኣሎ፣ መቑረብኩም ኣሎ። ኣልሚም ንዮሃና ኤምባሲ ናይ ሆላንድ ተዓጽዩ ኣሎ፣ ናይ ቤልጂም ክዕጾ እዩ። ከምኡ እውን ኣብ ዘዘለናዮ ኩሎም ኤምባሲታት ክዕጸዋ ምዃኖም ዮሃና ኣብላ ብሽሙ ኣንታ ቶፒክ ተዛረብ። ናይ ሆላንድ ተዓጾ ንኣሜሪካ እኹል ገንዘብ ኣለና። ሓቃ፣ ሓቃ። ኣብ ቶፒክ ተዛረብ፣ ኣብቲ ለበዋ ጥራሕ ንኺድ ሰማሪዓክ። ሕራይ፣ ሕራይ። ኖ፣ ዮሃና ክብል እየ ኣነ፣ ሽዑ ኣብቲ ርእይቶ ይኣቱ ዶ ሃባ? ሕራይ፣ ስታንታወቶ፣ ሓቀይ እንዴ? እንታይ ሓንቲ ነጥቢ ተዛሪቡ፣ ሶሪ። እንታይ ሓንቲ ነጥቢ ተዛሪቡ፣ እቲ ገድሊ ምስ ተወደአ፣ እቶም ተጋደልቲ፣ እታ ዓባይ ነጥቢ ተዛረባ። እቶም ተጋደልቲ መጀመርያ፣ ማለትሲ፣ ክውገኑ ከም ዝነበሮም፣ ወይ ድማኒ፣ ቁሩብ ትለይ ምስ ህዝቢ ስለ ዘይነበሩ፣ ማለትሲ፣ ብጣዕሚ ዘሐጎሰትኒ፣ ማለትሲ፣ ተወጊኖም፣ እቲ፣ ማለትሲ፣ እቲ ዝእለ ማለት ይእለ ጥራይ ደይኮነስ፣ ምስቲ ሓድሽ ወለዶ ተሓዋዊሶምሲ ክሰርሑ ከም ዝነበሮም ተዛሪቡ። ጉድ ናይት ወረጣ ዓርከይ፣ ጉድ ናይት ሓይቢ። ሎሚ ከይጸረፍካኒ ኸይድካ። ምኽንያቱምሲ፣ ዓባይ ነጥቢ እያ እዚኣ። ስለምንታይ? ዳይሬክትሊ ምስ መጹ፣ ከምቲ ዝረኣናዮ እንተኾይኑ፣ እቲ ጉድለት ንሱ እዩ። እቲ ጉድለት ድሕሪ እቲ ምምጽኡ፣ ኩሎም እውን ኣብቲ ኮረሻ ስልጣን ንሶም እዮም ኮፍ ኢሎም። እዚ እውን ፌር ኣይነበረን። ምኽንያቱም እንታይ እዩ? በቃ፣ ነብ ግዝኣት እዮም ከይዶም። ከምቲ ዝረኣናዮ፣ ከምቲ ዘጋጠመና፣ ምኽንያቱም ክውገኑ ነይርዎም። ወይ ካልእ እውን እንታይ ይግበረሎም ነይርዎ ኢሉ፣ ማለትሲ፣ ዋላሲ፣ ብዓይኒ ሓቂ እንተመጺኻ ከማን፣ እዚ ኩሉ ገድሊ ነይርካ ክንደይ ሞት ርኢኻ፣ ዋላ ናይ ሕክምና ነገር እውን ክዳለወሎም ነይርዎ። ሕጂ ከምዚ እታ ሽሙ ከይትመስል እምበር፣ ማለትሲ ቁሩብ ትለይ፣ ንዕኦምሲ ምስ ህዝቢ ክተሓዋወሱሉ ዝኽእሉ ትምህርቲ፣ ምስ ህዝቢ ከመይ ጌርካ ትተሓዋወስ፣ ምስ ህዝቢ ከመይ ጌርካ ትዋሳእሲ ገለ ነገር ክወሃቦም ነይርዎ ዝበላ ምንም ሰብ ኣይበላን። እዚኣ ዓባይ ነጥቢ እያ። ክዝክር፣ እዚኣ ክብል ስለ ዝደለኹ እየ ማይክ ሒዘ። ምኽንያቱም ከምኡ እንተዝግበር ነይሩ፣ ምስቲ ሓድሽ ነገር ከኣ ኣብ ክንዲ ነቲ ናይ 90 ምጥያስ፣ ኣብ ክንዲ ነቲ ናይ 90 ምጥያስ፣ ነቲ ናይ 90 ምስኦም ተሓዋዊሱ ቦታ ተዝሕዝ ነይሩ፣ እቲ ሜንታሊቲ እውን ምተቐየረ ነይሩ። ስለዚ እዚኣ እውን ኣብቲ ዲክታቶርነት ዝወሰደትና ኮይኑ ይስምዓኒ። ዓባይ ነጥቢ ኢኻ ተዛሪብካ። ኣደኖ ፅቡቅ ገይረ እውን ታሽሚ ገበርክዋን ኣለኹ እምበር ዳርጋ ሓገዝ የድልዮም ነይሩ ምባሉ that's a point። ምክንያቱም ከቢድ ነገር እዩ። እዚኣ ከም ዓባይ ነጥቢ ርእየ ኣለኹ። ብዝተረፈ ሓሺሻይ ስለ ዝኸላእኻኒ ካብታ ቶፒክ ኣይወፅን እየ። ርሑስ ሓድሽ ዓመት ንኹላትኩም ደለይቲ ፍትሒ። እንቋዕ ሓጎሰና ኤምባሲታት ምዕፃወን። ማይክ ፍሪ። ኦኬ፣ ወዲ ሓድሽ ሰምዓን ኣለኻ ዶ? ወዲ ሓድሽ ሰምዓን ኣለኻ? ኦኬ፣ ቴሌፎን ድውለልካ ኣለኹ እሞ ሕዛ እስኪ ተቐበለኒ ሓንቲ ግዜ ደልየካ ነይረ። ኣብዚኣ እንደዋላ ተኣሽሙ ዘሎ ፍቕሪ ሃገር ሓወይ። ኦኬ፣ ደሓን ተረዲኤ። ወዲ ሓድሽ ኣብታ ዌብሳይት ናይ ስኒትና.com ከውፅኣ ደሊ ስለ ዘሎ ሲ እታ ምንቅስቃስ ናትኩም እባ ኣብዚኣ ዘርዚርካ ንገሮ ብትግርኛን ብእንግሊሽን ጌርካ። ዋላ ሚክ ሓንሳብ ሕዛ እሞ ንገሮ ወዲ ሓድሽ። ስርሓልካ እንተ ኢላታ ሚክ በቃ ካብ ክልተ ሓንቲ ደቂቃ ኣይትወስደልካን። ኦኬ፣ ጽሒፉልኩ ኣሎ ሓድነትና። ያ። ሳንታ ኣውቶ። ሃሎ። ያ፣ ኣለኹ። ኣለኹ ዶ? እስማዕ ኣለኹ ዶ? እወ፣ ስማዕ ኣላ። ስማዕ ኣላ። መዋእል ንህዝባዊ ግንባር። ህዝባዊ ግንባር ክቕጽል እዩ። ኤኒታይም። ኣለኻ ዶ? ቀጽል እባ። ሰማዕካ ኣለና እኮ። ኦ፣ ውረድ። ስማዕ እንዶ፣ ውረድ እሞ፣ እዚ ፓልቶክሲ ብዙሕ ዓመታት ኢና ጌርናዮ፣ ሕጂ ውርድ በል እሞ፣ ፍቕሪ ሃገር። ኦኬ፣ ሕራይ፣ ኮርደልካ እየ። እስኪ ቀጽል፣ ሰማዕካ። ውርድ። ህዝባዊ ግንባር ኣብ ሜዳ ወናኒ፣ ፓልቶክ ወናኒ፣ ኣብ ዝኾነ ህይወትና ወናኒ። እቲ ሸንካ ኣብታ ትሕቲ ዓራትካ ኮፍ በል ሳንታ ኣውቶ። ሸንካ እዚ ዘረባ ምጣጥ ነው ይበሎ። ኪድ ደቅስ ሰቲኻ ኣለኻ። ካልእ ቁም ነገር ትዛረብ ከዓ መሲሉኒ ኣነስ። ዩኤል ኣለኻ ዲኻ? ቀጽል። ያ፣ ያ፣ ኣለኻ ዶ? እወ፣ ኣለኻ። ቀጽል። ቀልጥፍ፣ ኣይትሰሓቕ እስኻ እውን። ኦኬ። በል ውረድ፣ ለይት ኮን ንዛረብ። ሕራይ ክወርደልካ። ኦኬ። ሰላም፣ ሰላም፣ ካብ ላዕሊ ክሳብ ታሕቲ። ኣነ እኳ ኣብቲ ክልተ ኣብቲኣ ቀዳመይቲ ኣብቲኣ ናይ ኢትዮጵያ ገዛና ኣይኮነን፣ መንጠሪ ባይታና እዩ፣ ከም መንጠሪ ባይታ ኢና ንሕዞ ገለ ዝበልካ፣ ኣብኣ ብጣዕሚ እየ ዝቃወማ። እዚአን ውድባት ንኢትዮጵያ መንጠሪ ባይታ ወይ መቃለሲ ዘይኮነ፣ ፋሚሊ ናይ ምስራት እዩ። ፋሚሊ እዮም ዝምስርቱ ዘለዉ። ዓባይ ፋሚሊ እዮም ዝምስርቱ ዘለዉ ማለት እዩ። ፋሚሊ እዮም ተኣኻኽቡ ዘለዉ እምበር ንማንም ዝቃለስዎ ዘሎ ኣካል ዝጥርነፎ የለን ማለት እዩ። እዚ ኩላህና ንፈልጦ ኢና ማለት እዩ። እቲኣ ኣብቲኣ ሓንቲ ኣላኸን እየ፣ እቲኣ ሓንቲ ዝበልካኒ ማለት እዩ። ኣማሲኡ ተሃርመን ነርካ ማለት፣ ትዛረበን ነርካ፣ ነቲአን ሓሳብ ንስኻ ትዛረበን ዝነበርካ፣ ተመሊስካ እውን ተሃርመን ነርካ። ሃገራዊ፣ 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 ሃገራዊ ኢልካ ትደጋግማ ነርካ። ተመሊስካ ነቲኣ ሃገራዊ ትብላ ትዝምራ ዝነበርካ፣ ተመሊስካ ሕቶ ምስ ኣምጽኡልካ፣ ሕቶ ናይ ሜረት ኣይኮነን ዘገድሰና ዘሎ፣ ሕቶ ናይ ደቂ ሰብ እዩ ዘገድሰና ዘሎ። ሃገራዊ ሕቶ ሜረትን ሕቶ ህዝብን ዋጋ ዕዳጋ ክእቱ ይክእልኒ። ሕጂ ነቲኣ ናይ ባድመ ምስ መጸትካ፣ ወይ ምስቲ ዘሎ ስርዓት ወያነ እንታይ ዝርርብ ከም ዘለኩም ወይ እንታይ ርድድእ ከም ዘለኩም እዚኣ ነገር እዚኣ ምስ መፀ ነቲ ሃገራውነት ሕጂ ደሓን ናይ ባድመ ትትረፍ ኢላ ማለት እዩ። እዚኣ ጌጋ ማለት እዩ። ንዓ፣ ንዓ፣ ዩኤል፣ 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 ንዓ። ሓንሳብ። ኣብዚ ተሓቢኡ ዝፈሱ ሰብኣይ ከይመስለካ። ሕጂ ኣብኣ ከለኹም ኢልካ እዩ። ንዓ ወዲ ሓድሽ ሕዛ። ኣንተ እውን ጽሑፍዋ ዝነበሩ ሰባት ርእየዮም እየ ካልኦት። ሕዛ ሓንቲ ግዜ ነዚኣ ኣነጺርካያ ከይድ ወዲ ሓድሽ። ኣነጽራ እሞ ነዚኣ። ኢልኩም እዚ ኣረ፣ ኣለኹ ዶ? ስማዕ ሕጂ። እታ ትቢልካ ትሳይ ትበል። እተ ርድኢተ ሂባካ ኣሎ፣ ብርእሲ ሓደ ክዛረብ። ስማዕ እሞ፣ ስምዓዮ ክመልሰልካ እዩ። ምሳይ ትዛረብ። ብውልቂ ምሳይ እንድሕር ደሊኻ ብደስ ዝበለካ ክቆጽረካ ክእል እየ። ሃለፍለፍ ግደፉ። ንምንታይ ግዜ ተወድእ ዘረቡ? ደሓን ግደፎ ጥራሕ። ሓዲሻ ግደፎ ነዚኣ ጥራሕ። ጥራሕ ኣነጺርካያ ኪድ። ናበይ ክኸዱ ከም ምዃኖም ፈሊጥናዮም ኣለና። ደሓን ንኺድ ወዲ ሓድሽ። ነዚኣ ኣነጺርካያ ኪድ። ዓንተቦ እውን ዝጸሓፍ ነይሩ ርእዮም ነይረ እየ። እወ፣ ሕራይ ደሓን። ኦኬ። እንታይ ክብሎ ደሊ፣ ሓደ እቲ ቃልሲ ከም ዘየለ ኣብ ካልእ ስራሕ ከም ዘለዉ ኢልካ ክትገልጽ ኢልካ ምፍታን፣ ሓንቲ ውልቃዊ ኣተሓሳስባኻ ውልቃዊ ርድኢትካ እዩ። እንግብለካ ጉዳያት ነገራት የለን። ግን እቶም ኣብኡ ፀሓይን ንፋስን ዝህረሙ ከርተት ዝብሉ ዘለዉ ኣሕዋትካ ምዃኖም ኣይትዘንግዕ፣ ኣይትጋገ። ፅባሕ ንጎ ተገምጢሉ ዘጠዓሰካ ምዝራብ ኣይፅቡቕን። ኣሕዋትካ እዮም፣ ዜጋታትካ እዮም። ኣብቲ በረኻቲ ወይ ኣብቲ ህሮርማቲ ምስ ጠበቐን ኣናፁን ምስ ሕሰምን ኣብኡ ክቕመጥ ዝመርፅ ሰብ የለን። ካብዚኦም ከይዶም ኢና ንብል ዘለና። ካብዚ ዝኾነ ሲ እንታይ ስድራ ቤት እዮም ክምስርቱ? እንታይ እዮም ክገብሩ ብኡ ከይዶም? እዚስ ጌጋ እዩ፣ ከምኡ ይበሃልን እዩ። ፅባሕ ንጎ ተዓሰካ እዩ ዘረባ እዚ። ካልኣይ ኣነ ብካ ዘለኹ ኣብዚ እዋን እዚ ጉዳይ ባድመ ድዩ ንቕድሚት መፂኡ ክቕድም ዘለዎ ጉዳይ ህዝቢ እዩ። ኣይና ክምለስ ዘሎ ቀዳምነት ሕቶ ክምለስ ዘለዎ ህላወ ናይ ህዝቢ ክረጋገፅ ክኽእል ኣለዎ። መጀመርታ ህላወ ናይ ህዝቢ እዚ ኣብ ዓዱ ከም ዘሎ ኣብ ዓዱ ንክነብር ኣብ ሃገሩ ንክነብር ክንገብር ክንክእል ኣለና። ነዚ ካብ ዓዱ ዘውፅኦ ዘሎ ምኽንያት፣ ነዚ ካብ ዓዱ ንክወፅእ፣ ንክባረር፣ ንክጠፍእ፣ ንክዝረግ፣ ንክብተን ዝድርኽ ዘሎ ምኽንያት ወይ ዝድርኽ ዘሎ ስርዓት ክእለ ኣለዎ። እዚ ሕቶ እዚ ቀዳሚ ክንምልስ ኣለና። ጉዳይ ባድመ ክንዲ ህዝቢ ኤርትራ ዝኣክል ሕቶ የብሉን። ብዛዕባ ባድመ ኣይሓትትን እየ ወይ ብዛዕባ ባድመ ዛረብና ይዛረብና እዩ። ብዛዕባ ባድመ ሓቲታስ ድፋጫ ኮ ተሳሒነሉ እየ። ብጥይት ኮ ተዛዊጠሉ፣ ብማይ ኮ ተጋጭበሉ። ኣብኡ በዓል መን ተሰዊኦም፣ በዓል መን ከፊለዮም፣ በዓል መን ኣቆቢረዮም ኣለኹ እኮ ፈልጥ እየ። ብወረ ብሕክያ ኮንኩን ዝፈልጦ ኣነ። ተለ ሓፂፀሉ ቀያሕትን ጸለምትን ደቂ ኩሉ ብሄር፣ ደቂ ኩሉ ሃይማኖት ቀቢረሉ እየ መፂእ። ካብ ቅድሚ ዓይነይ ከዓ ከም ወትሩ ካብ ቅድሚ ዓይነይ ምእላ ኣብ ኣእምሮይ ውልዕ ጥፍእ እናለ ድቃስ ዝኸልኣኒ ካልእ እዩ። ቀዳምነት ግን ሕጂ ጉዳይ ባድመ ኣልዒለ ነቲ ዝዓበየ ሃገር ዘብርስ ዘሎ ኣተሓሳስባን ኣካይዳ ናይቲ ስርዓት ኣብቲ ሃገር ዘሎ መጋርያ ንዕኡ ይጎስየኒ። ንሱ እዩ ቀዳምነት። ኢትዮጵያ ተኸይድ ሕሌኻ ኮንካ ክንደይ ህዝቢ፣ ክንደይ ህፃናት እዮም ዘለዉ ኣብቲ መዓስከር? ክንደይ ኣረግቶት እዮም ኣብኡ ዘለዉ ተደርብዮም? ክንደይ ስንኩላን እዮም ኣብኡ ዘለዉ? ስድራ ቤት ኣብቲ ካምፒ። ንሱ ድዩ ክምለስ ዘለዎ ዓዱ ሰላም ረኺቡ ወይስ ሰላሙ ዲኻ ተውሕሰሉ? ዶስ ሰላም ናይ ባድመ ኻ ተውሕስ ዘለካ? ኣብ ሰዓት እዚ መን ይቕድም? ንዓኻ ናትካ መለክዒ ክኸውን ይኽእል እዩ። ባድመ ከተቐድም ትኽእል ኢኻ። ኣነ ግን ኣብዚ እዋን እዚ ቀዳማይ ሕቶይ ሰላም ናይ ህዝበይ፣ ተበታቲኑ ዘሎ ስድራ ቤት ዓዱ ተመሊሱ ክተኣኻኸብ ኣለዎ። እታ ተበተነት ስድራ ቤት ክትእከብ ኣለዋ። ይኣክል ምብትታን፣ ይኣክል ምጽናት ስድራ ቤታት። ምጽናት ስድራ ቤት፣ ምጽናት ህዝቢ ኤርትራ ማለት እዩ። ዘጽንት ዘባድም ዘሎ ኣተሓሳስባ ኣብ ስርዓት ምሕደራ ተኣልዩ፣ እዚ ህዝቢ እዚ ሰላም ረኺቡ ዓዱ ክነብር ኣለዎ። ድሕሩ ብዛዕባ ጉዳይ ባድመ ድየ፣ ብዛዕባ ጉዳይ ሓኒሽ ድየ፣ ብዛዕባ ጉዳይ ዓሊ ሙሳ ድየ፣ ብዛዕባ ጉዳይ ታማራት ኣዲባራ ድየ ክዛረብ ካልእ ግዜ እዩ። ሄሎ። ስለዚ ኣታ ኣዝማሪኖ ወዲ ሰመረ ሩሶ ስነ ስርዓት ግበር። ነቦኻ ብዛዕባ ጉዳይ ባድመ ሕተት በሎኻ። ዘይንፈልጠኩም ከይመስለካ። ነቦኻ ሕተቶኻ ንሰመረ ሩሶ። ቀጽል ወዲ ሓድሽ። ሕራይ ወርሒ ሃገር የቐንየለይ። ሕጂ ዮኤል ንሕለ ትርዳእ ኣለኻ ኳንካ፣ እዚ ናተይ ውልቃዊ መርገጺ ይብለካ ኣለኹ። ኣነ ቀዳምነት ዝሰርዖ ናይ ቀዳምነት ቀዳምነት ዝበሃል ነገር ኣሎ። ናይ ቀዳምነት ህዝቢ ኤርትራ ይሃሉ ዶ ይሃሉ እዩ ዝበሃል ዘሎ። ህዝቢ ኤርትራ ክህሉ ኣለዎ ይብል ኣለኹ ኣነ። ህዝቢ ኤርትራ ክህሉ ተኮይኑ ከዓ ተቃሊሰ ዓዱ ክመልሶ ኣለኒ፣ ክረጋግኦ ኣለኒ፣ ክእክቦ ኣለኒ ተበተነ ስድራ ቤት። ድሒሩ ብዛዕባ መን እዩ ትዛረብ? ህዝቢ ተበቲኑ፣ ህዝቢ እንድሕር ዘየለ ኮይኑ እታ ጉዳይ ንመን ኢለ ክዛረብ ኣለኹ? ሃገር ንመን ክትኮነ እየ ክዋጋእ ኣላ? ንመን ክትኮነ እየ ክዋጠጥ ኣላ? ተሰዊአ ተዋጊአ ኸ ፅባሕ መን ክርከብ እንድሕር ህዝቢ ዘይብላ ኮይናስ እንታይ ክትከውን እዛ ሃገር ከ? እታ መሬት እያስ እንታይ? ሃገር ማለት ህዝቢ ደይኮነን ግዲ? እቲ ህዝቢ ዝነብረሉ እኮ እቲ መሬት ሃገር ተባሂሉ ተፀውዑ ዘሎ ሽም እኮ እቲ መሬት ኤርትራዊ ዝቕመጠላ እሳ እታ መሬት ኢና ንዛረብ ዘለና። ናቱ እያ እጆት እያ ንብል ዘለና። ስርሑ ዘየሊ ግን ተወዲያ። ሕጂ ምብትታን ናይ ስድራ ቤት ናይ ህዝቢ ኤርትራ በዚ ዘለዎ ናብ ዝኸፍአ ነገር ካይከይድ፣ ነበረ ነበረ ካይከውን፣ ህልውናና ነውሕስ ኢለ ዝብል ዘለኹ ኣነ። ድሕሩ ብዛዕባ ዝተረፈ ነገር ተዛረብ። ድሕሩ ብዛዕባ እቲ ክዛረብ ዘሎ ክፀባፀብ ዘለዎ ነገራት ፀባፀብ። ሕጂ ግን ኣይኮንካ ዛረብ ኣለኻ። ኣብ ምጥፋእ ናይ ስድራ ቤት እንዳሃለኸ ከሎስ ምጥፋእ ናይ ስድራ ቤት ጎሲኻ ጉዳይ ባድመ መፂኻ ንቅድሚት ብዛዕባ ክትጨቃጨቅ ትሰሓሓብ። ንዓይ ኣይመስለንን ከምኡ ክኸውን፣ ኣየስምረሉን ከዓ። ኣብ ህልውና ንህዝቢ ኤርትራ እዩ ብዛዕባ ባድመ ዘዘራርብ ደኣ እምበር ኣብ ጥፍኣትን ብርሰትን ኣብ ዘየለ ህዝቢ ኤርትራ ናብ ዘየለ እንዳንቆልቆለ ከሎ ግን ምንቁልቋልን ምብራስን ናይ ህዝቢ ጎስየ ጉዳይ ባድመ ክርኢ ኢለ ተፈቲነ። እንዴ፣ ኣይመስለንን ኣነ። ሶሪ። እዚኣ ሕጂ ኣንታ ክብላ ዘለኹ ጉዳይ ኣብዚኣ ዘስምረልካ። ተዘይኮነ ባድመ ይግብኣኒ ኢለ ተተባቲበሉ እኮ እየ። ከለይ ጎዲለሉ ዝኽፈል ዕሸላት ቆልዑ ከዓ ከፊለሉ እየ። ኦኬ፣ ሃገር ዓርከይ፣ ወዲእኻ ዲኻ? ወዲአ፣ ማይክ ፍሪ። ያ። ኣነ ከቐምጠልካ ደልየ ዘለኹ ሓሳባት እየን ተጋራጫውቲ፣ ዋላ ሕጂ እውን እቲ ተጋራጭ ዝብለካ ዘለኹ ሓሳብ ናብኡ ኤክሳይዝ ዝገብረካ ዘለኹ። ስለምንታይ ኣይቀመጥካዮ ናይ ባድመ ኣይኮንኩን ዝብለካ ዘለኹ። ንሱ ዝኾነ ሰብ ከልዕሎ። ዮኤል፣ ትሰምዓኒ? ዓርኩ። ኦኬ። እሰምዓካ ኣለኹ። ሕጂ ሕቶን መልስን የለን፣ ጋሻና ኣፋኒና ኢና። ነታ ሕቶኻ ንዓ ንክምልሰልካ ጥራሕ ኢና፣ ዓንተቦ እውን ብኻልእ ዝፀሓፍ ስለ ቁንጭ ና፣ ና፣ ኣነ ርእይቶ እየ ዝህብ ዘለኹ። ኦኬ፣ ኣብ ርእይቶ ጥራሕ ኪድ። ርእይቶ እዛ ዋላ ኣንተ ይኮን ርእይቶ እየ ዝህብ ነይረ። ዋላ ሕጂ ኣብቲ ተጋራጫዊ ዝኾነ ሓሳብ ኣብኡ ከንብር ደልየ። እወ፣ ንኸነፅራ ስለ ዝደለኹ እየ። ኣነ ካልኦት ሰባት እውን ብኻልእ ተረድእዋ ጉዳይ ስለ ዝነበረት ብኸምኣ እየ ኣነ፣ ደጊሙ ብሬልኩም ኣሎ። ርእይቶኻ ኺድ ሕጂ። ቀፅል። ያ። ያ፣ ሕጂ ከማን፣ ሃገር ሓውና እቲያ ነገር ትጋራጫዊት እያ። ምክንያቱ እቲያ ኣምር ሒዝክያ ዘለኻ ኣታ ከረን ሕደገና እያ። ክንደሻሸና ክንድቅስ። ኦኬ፣ ኦርደር ከያዝና። ኾሪ ኣብ ያ። ሕጂ ኣምር፣ ሓደ ኣምር ተበግስ፣ ሓደ ሓሳብ ማለት እዩ። እቲ ሓሳብ ኣውፂኻዮ ዘለኻ ብመጀመርታ እቲ መበገሲ ተርእስቲ ቃልስና ቃልሲ ወለዶ እዩ ኢልካ ትመፅእ ኣለኻ። ኣብቲ እዚኣ ኣምር እዚኣ፣ እዚኣ ኣምር ተሒዝካያ ቃልስኻ ቃልሲ ወለዶ እንተኾይኑ ቃልሲ ወለዶታት እንታይ እዩ ነይሩ? ሕጂ ምስ ቃልሲ ወለዶታት እንታይ እዩ ነይሩ? ነቲኣ ልክዕ ነቲኣ ናቶም መትከል ንዓኻ ትኸተል። እቲኣ መትከል ናቶም ብመጀመርያ ቃልስኻ ኣብ ምዕራፍ ኣይበፅሐን ማለት እዩ። ኣርባዕተ ነጥቢ ኣይተገብሮን ኣሎ ማለት እዩ። ስለዚ ቃልስኻ እቕፅል እንተሎ፣ ቃልሲ ወለዶ ትብል ተኾይንካ፣ ክስታይ ኣይኮነን፣ መሽሙ ክፅንሐለይ ክትብል ኣይከኣልን እዩ ማለት እዩ። ክመፅእ ኣይክእልን እዩ። ምስ ተኣምር ክሰኣኣልን እዩ። ወላ ሓንቲ ክስታይ የብሉን ማለት እዩ። ግን ኣነ ከም ክስታይ፣ ከም ርድኢት ሓንቲ ክህበካ ሓንቲ ነገር ኣላ ማለት እዩ። ቃልሰይ ቃልሲ ህላውነት ናተይ ይበል። ቃልስኻ ቃልሲ ህላውነት ናትካ እንተኾይኑ፣ ኣብኡ ክጠቓለል ኩሉ፣ ኣብኡ ዋሕስ ክገብረልካ ዝኽእል። ንስኻ ትቃለሶ ዘለኻ፣ ንስኻ ሕጂ ትብል ኣለኻ፣ ብዛዕባ ህዝቢ፣ ብዛዕባ መሰል እየ ዝዛረብ ዘለኹ እንተኢልካ፣ ቃልሲ ወለዶ ብዛዕባ መሰል ናይ ህዝቢ ይኮነን ነይሩ፣ ብዛዕባ ሕቶ ናይ መሬት እዩ ነይሩ። ሕጂ ምስቲ ናትካ ናይ መሰል ተምፅኦ ዘለኻን ናይ ምድሪ ሕቶን ተምፅኦ ዘለኻ ንዓኻ እንታይ እዩ? ተዓናቓፊ ስነ ሓሳብ፣ ብሓንሳብ ዝኸይድ ኣይዲዮሎጂ ኣይኮነን ማለት እዩ። ደሓር ኣብቲ ሓንቲ ትብል ነርካ፣ ዋላ ደይነፀርካዮን ህግደፍን ህዝባዊ ግንባርን ዳርጋ ኣይለለኻዮም ኮይንካ ኣይተሰሚዐኒ። እቲ ኣምር እቲ፣ እዚ ዝኸይድ ዘሎ ኣምር፣ ኣብ ዝነበረ ኣምር ንሱ እዩ። ካልእ ዝተቐየረ ኣምር የለን። ካልእ ዝተቐየረ ስነ ሓሳብ የለን። ኣንጻር ሕብረተሰብ እዩ ነይሩ፣ ኣንጻር ምሁራት እዩ ነይሩ፣ ኣንጻር ህዝቢ እዩ ነይሩ። ስቲል ሕጂ እውን ኣንጻር ምሁራት፣ ኣንጻር ሕብረተሰብ እዩ ዝኸይድ ዘሎ። ንዚ ተሓሳስባ ንዚ ኣብ ኤርትራ ቅዋም ክትገብር ተደሊኻ ወይ ነቲ ህዝቢ ናብ ዓዱ ክትመልሶ ተደሊኻ፣ ብመጀመርያ ንህዝብኻ ካብቲ ቀይዲ ተኣሲርዎ ዘሎ ኢኻ ተውፅኦ። ሓሳብ ከየምፀኻሉ ካብ ኢሳያስ ጥራይ ተፈለጥ ኢልካዮ ክፍለ ይክእልኒ ማለት እዩ። ክመፀልካ ዝኽእል ወላ ሓደ ነገር የለን ማለት እዩ። ስለዚ ኣብዚ ሃገር እዚ፣ ኢሳያስ ጥራይ ኣይኮነን ጨፍላቒ ዘሎ። እቲ ኣይዲዮሎጂ ናይ ኢሳያስ ኣብቲ ሃገር ብምሉእ እንታይ ገይሩ እዩ? ስልጣን ረኺቡ እዩ። ኣብቲ ህዝቢ ሰፊሩ ዘሎ። ስለዚ ንህዝብኻ ቅድም ብመጀመርያ ካብቲ ዘሎ ሚሊታሪ ወተሃደራዊ ናብ ሚሊታሪ ክመፀሉ ዝኽእል፣ ናብ ሚሊታሪ መፂኡ ነቲ ወተሃደራዊ ኣተሓሳስባ ብኸመይ ክቃወሞ ከም ዘለዎ፣ ብኸምኡ ክምራሕ ከም ዘለዎ ነዚ ከተቐምጥ ዝኽእል እምበር፣ ንዓይ ዋላ ሓንቲ ተጓናፂ እዩ። እቲ ሓሳብካ ዝተሃራረም ኮይኑ ሓሳብ ሰሚዐ፣ ዝሰማማዕ ነይሩ። ነቲኣ ሃገራዊ ዝበልካያ መሊስካ እውን ንዓ ኣፍሪስካያ ኢኻ ማለት እዩ። ቃልሲ ወለዶ ትብል ፀኒሕኻ፣ ሕጂ ግን ናይ ህዝቢ ቃልሲ፣ ቃልሲ ወለዶታት መቐፀልቱ ኣብ ከየብፅሕኻ ንዕኡ ኣብ ካሊእ ቃልሲ እውን ትኣቱ ኣለኻ ኮይኑ ንዓይ ዝተሰሚዕኒ ማለት እዩ። ስለዚ እዚኣ ማይክ ንዓኻ ክቡር ሓወይ። ኦኬ፣ መን ኣሎ? እንዳ ትግርኛ ተረዲእካ ሲ ከምዚ ቃልሲ እዩ፣ ከምዚ ይበል እዩ፣ ከምዚ እዝንኻ ከውቂዕካ ትግርኛ ምስ ተረዳእካ ድሓረይ ከምዚ ቃልሲ፣ ከምዚ ትግርኛ ነይሩ፣ ከምዚ ዝብል ነይሩ ክትብል። ኪድ፣ እዚ ናትካ ትግርኛ ምስዚ ትግርኛ ናይ ዝሩምና ከማን ኣይሰማምዑን እዩ። እንታይ ትገብር ትመጽእ ኣለኻ ለንቀለ ድሕሪ እዚ ኩሉ ሸንኮለል ኣይፈልጥን። እ? ንስኻ ሲ ካብዚ ኩሉ እዚ ህዝቢ ከመስግኖ ዝወዓለ ሲ ንስኻ ንበይንኻ ኣይ ትግርኛ ተረዲእካ ሲ ከምዚ እዩ ነይሩ፣ ከምዚ እዩ ነይሩ ኢልካ ክትፈላፈሰልና ኣብዚ። ወይ ሰብ ደቀይ። እ? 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 ንስኻ ዓለካ ኣላ ንትማል ተወለደ ቆልዓ መስከረም ሽኮር። ንዓ ጥፋ እሳ ኣይኮነትን እኳ፣ እቲኣ ስምረት፣ እቲኣ ወዲ ጽባሕ ዝበርሓ ስለ ዝኾነስ ንሳ ጸገም ኣላ። እቲኣ ናይ ወዲ ጽባሕ ምስያ ዘላ፣ ምስ መን ምንቅስቃስ መንእሰያት ስምረት ኢሎም ኣለዉ። የላን ህዝቢ ዘይብላ ኣይ ናይ መንእሰይ ሒዛ መንእሰይ ኢሎማ ዘለዉ ማለት እዩ። ኤርትራዊ ምንቅስቃስ ስምረት ዝብልዋ ምንቅስቃስ እዚ ነቲ መድረኽ ዝዕድም እዩ። በዓል ዮኤል ግን ትግርኛኻ ንባዕላ ሕጂ ከኒ በልካ ስኒ ከመይ ጌርካ ኻ ካብ ሰብ ንላዕሊ ተረዲእካስ ክትነቕፎ ከም ነቐፌታ ጌርካ ከተምፅኣሉ ፀኒሕካ? I don't know፣ ኣይፈለጥኩን። እሞ እቲ ኮይኑ እቲ ኮይኑ እቲኣ ስምረት ሞይታ እኳ ሕጂ። እቲኣ ስምረትስ ቀደም ተረዲኻ ኣብ ክሳይ ኣትያ ሰኪን ናይ ወዲ ጥፋ ኣትያ የላ። ዘሎ እታ ስምረት ሕጂ ንዘየላ ከማን ምሙጋት ከም ምስማዕ ግን ትሰምዕ ማለት እዩ። እንታይ ጠዓኹም ንዓይ ሬድ ሂብካኒ ኢልክ ኣፋንዎ ዝኣቱ ዝመን ይውፅእዎ ከማን ካብቲ ባንዲቲ ዘገርም እዩ። ንስኻ ሞይትካ ዘለኻ የል። ዘገርም እዩ። በጀካ ዕግርግር የእሲ ሓንቲ እንታይ ሽሙ ይረኣናልካ ንስኻ ሲ ረብሓ ዘለካ ኣይኮነን ኣብዚ ሩም እዚ ከማን ኣብታ ኢድካ ድሃብካ ሩም ኣብኣ ኺድ። ሙታት ክትከስስ ትውዕል ንስኻ ሞይትካ ዘለኻ ሬሳ። ኦኬ ደሓን ሶሪ ኣነስ እቲ እንታይ ሽሙ እቲ ምቁርፃቡ ነቲ ጋሻ ቁሩብ ፅቡቅ ኣይኮነን። ኣብዚ ኣሕዋት ሰብ ግዜ ዘለዎ ኣይኮነን ኣብዚ ንዓኻትኩም ክምህረኩም ዝመፅእ። ንስኻ ከምዚ ኢኻ፣ ንስኻ ከምዚ ኢኻ፣ ከምዚ ምንቅስቃስካ ከምዚ ኢልኩም ኣብዚ ከምዚ ኩነታት እንድሕር ትኣትዉ ኮይንኩም መስከረም I don't know ንረብ ኩሉ ሲ ነዚ መፂኡ ዝወዓለ ጋሻስ ንዑ ከመስግኖ ድዩ ዋላ ነቐፌታ ነዚ ነቐፌታ የለን ማለት እዩ። እንታይ ኢልካ ኩርኩር ወያነ? ውረድ እስከ ውረድ እስከ ውረድ ውረድ እስከ ቀዳማይ ዛቱ ኣብዚ ሩም እዚ ክትገብር ትመፅእ ኩርኩር ወያነ ዕጉብ። የመስግኖ እዩ። ሕጂ እዚ ነቐፌታ ኪድ ኣብዚ ንጋሻና ዘናእሰልና ኣይንደልን ኢና። ኦኬ ከይድኩም ነቶም ተጋሩ ምስኣቶም እዝኖም ደጊፍኩም ክትሰምዕዎም ትውዕሉ ንዓቶም ከምኡ ጌርኩም ኣቋሽሽዎም። እዚ ግን በታ ትካል ሕልንኡ ክምህረኩም ኣምሲሉ ነቐፌታ ንሕና እኮ ክንቀፍ ኣይኮናን ጋሻ ኣምፂና ኣብዚ እቲ ህልው ኩነታት ንክሕብረኩም ንክምህረኩም ኣቱም ዘይትርድኡ ሰባት ንከምኡ ኢና ኣምፂና። ንክትነቕፍዎ ከተዋርድዎ ኣይኮንናን ጋሻ ንዕድመልኩም ኣብዚ ተረዲእኩም ኣሎ። ጋሻ ክመፅእ ክብረት ተዓዲሙ እዩ ዝመፅእ። ኣብ ገዛኹም እንድሕር ጋሻ ንስኹም ብካልቾ ትቕበልዎ ኮይንኩም ንሕና ኖኖ ከምኡ ይዓበናን። ኣብዚ ጋሻ ንስኻ ከምዚ እንድዩ ስምረትኩም ከምዚ እንድዩ ንስኻ ይተረዳእካ ንስኻ ከምዚ ኢልካ ክንዲ ርብዑ ክትዛረቡ ዘይትኽእሉ ሲ ኣብዚ መፂኹም ኣይተናሽው እየ ዝብለኩም ዘሎ። ለሓውዜንካ ለሓውዜንካ ተሻሞ ለሓውዜን ከሻሞ ነፍሰ። ኦኬ ገና ክነጥራኹም እንድሕር ሓደ ተንኪፍካ መቸስ ኣብዚ በቃ ኩለን እየን ዓጒጎን ዝመፃ። ራእይ በሉ ኣስተውዕሉ። እዚ ቃልሲ እዚ ንፁር ከም ዘየለ ኣስተውዕሉሉ። ሕጂ እንድሕር ሓደ ትግራዋይ ኢልካ መፂኻ እታ ሩም ንኩላ ትግፍታእ፣ ገሊኦም ብማዚቃ ገሊኦም ብገለመለ ብገለመለ። ንሕና ጣልቃ ኣትዮምና ከም ዘለዉ እዞም ሰባት እዚኦም በዚታት ከማን ክትርድእዎም ኣለኩም። ሕጅስ ንዩኤል ስለ ተተንከፈሲ ያኒ እቲ ፖለቲካዊ ኮንኩን ስሙር ሓይሊ ኢሉ ዝኣቱ ሲ ይከላኸለሉ ወዲ ኣሃዱእ ኮይኑ ሱብሓንኣላህ። ኣጆኺ ምሳኺ ኣለኹ በልዮም ደኣ ነዚኦም ዓጋመ በልዮም። ኣታ ውረድ እስኻ ከዓ መን ኣራሳስነሊ ኢልካ ባዕለይ። ኦኬ። ባዕለይ ኣለኹዎም ግደፈኒ እንታይ ኣተወካ እስኻ። እስከ ሕጂ ካብኣቶም ኣነ ሓደ ከምዚ እየ ዝብል እስከ ሓደ በትሪ ሓዝ ወደይ መን ሽምካ መን ኣሎ ኣይትዛረቡ ኣይትዛረቡ ማይክ ናባኻ። ዘገርም እኮ እዩ ናይ እዚኣቶም ሓደ ትግራዋይ እንድሕር ተንኪፍካስ ኩላ ፍር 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 ፍር። እንታይ ሽሙ እቲ ጋሻ ዝዛረቦ ዝነበረ ሲ ዳርጋ ርእሲ ዝሃርም። ኣይ ኖ እሱ እንዲ እቲ ፀገም እንታይ ዘሎ እንታይ እቲ ጋሻ ዝብሎ በቃ እቲ ኩሉ ነቲ ኩሉ ነገር ዓፅይዎ እዩ። ዋላ ነቲ ሰብ ክሓምዮ ፌር ዝኾነ ወገን ከይሓዘ ዋላ ኣብ ውድብ ህዝባዊ ግንባር ዋላ ጀብሃ ገለ ኢሉ ወገን ከይሓዘስ ኤርትራዊ ዘራርባ እዩ ተዛሪቡ። ነዚ ክትቕበል ዘይደሊ ተኮይንካ ከም ዝበልክዮ ካልእ ፀገም ኣሎ። I don't know። ሰብኣይ እንታይ መሲልካ ብሽም ስም መንእሰያት ዝሽቅጡ ብዙሓት ኣለዉ እንዲዮም። ስለዚ ንሲ እኳ ትሕቶ ምክንያቱ ሕጂ ሪኢኻዮም ዶ ሕማሙ ማላሊዎም ጥራሕ። ኣላ ንስኻትኩም ዝኾነ ግን ደሓን ሓድነትና ሩም ንዓኺ ሕጂ ዳርጋ ወጊሑ ይባና እውን እኮ። ንስኺ መን እያ ሬድ ሂበያ ነይረ? እዚኣ ዮሃና ዮሃና ካልዕለልኪ እየ። ሪስፔክት ጌርኪ ሰባት ኣኽቢርኪ ርእይቶኺ ሓሳብኪ ወይ ከዓ ካልእ ቶፒክ ተድልዩ ክንዛረብ ንኽእል ኢና። ብዛዕባ ጋሻ ግን እቲ ሓፈሻዊ ገምጋም ወዲእና ኣለና ማለት እዩ። ኢንተርናሽናል ንዓኻ እድሪስ ባጎኒ እንተሊኹም። እወ ኣለኹ። ኢንተርናሽናል ደኣ ቀዲምካ ንኸይብለኒ እምበሪ። ኣለኻ ዲኻ ኢንተርናሽናል ክገድፈልካ? ሓደ ሓደ እሞ ስማዕ እንተልየ ማለት እዩ። ወዲ ዓሊ ገለ በሉና እስከ። ወይ ጉድ። ዮሃና ሓብተይ ሓንሳብ ፅንሕ እሞ ንሱ ይወድእ። እቲ ስባጎኒ ሒዝዋ ኣሎ ድሕራ እዚኣ። ኦኬ፣ ሕራይ ሓንሳብ ፅንሒ ኣይትዛረቡ። ጓል ሓወቦይ። ካብቲ ዝገርመኒ ሲ እዚ ጋሻና ሎም መዓልቲ መቸም ብዙሕ ሕማም ርእሲ ከዓ ዝገብር ነገራት እንድዩ ኣምፂልና እቲ ዘረባ። ሕጂ በዓል መን ኢኻ ትብሎም እዞም ቅድሜና ክዛረቡ ዝፀንሑ በዓል ዩኤል ገለመልታት ክትሓዝ ዘይክእል ነገር እናምፃእኻ እቲ ጋሻ ዘይበሎ ነገር እናምፃእኻ ነቲ ዛዕባ ኮንቴክስቹዋላይዝ ከይገበርካ ክትዛረብ ብጣዕሚ ኣነ ይገርመኒ ማለት እዩ። ሕጂ ዩኤል ሲ ብዛዕባ ባድመ እቲ ጋሻ ዘይበሎ እዩ ክዛረብ ፀኒሑ። ዩኤል እንታይ እዩ ክብል ፀኒሑ ብዛዕባ ባድመ ክገልፅ እንከሎ ባድመስ ናትና እያ ናትና ኣይበልካያን ዝዓት እዩ ክዛረብ ፀኒሑ። እቲ ጋሻና ባድመ ናትና ኣይኮነትን ኣይበለን። ኢንፋክት እቲ ጋሻ ዋላ እቲ ባድመ በቲ ውዕል ናይ ቦርደር እውን እንተኮይኑ ኣብ ቦቱ እዩ። እቲ ሄግ ዝገበሮ ኣብ ቦቱ እዩ እዩ ዝበለ እቲ ጋሻና። ቢትዊን ዘ ላይንስ ከንብቦ ከለኹ ኣነ። ሕጂ እዚ ባድመ ናብ ኤርትራ ምምፃእን ኣይትመፅእን፣ እዚ ዶብ ሕጂ ይመተር ኣይመተር ንዓና ጉዳይና ኣይኮነን ኣብዚ እዋን እዚ። ባድመ ናብ ኤርትራ ዘይምምፃኣ ንዓና ቅዋም። መርሓባ። እድሪስ ሓወይ፣ ብጣዕሚ ፅቡቕ መስተውዓሊ። እዚኣ እያ እታ ዓንተቦ ብዙሕ እንዲ ፀሓፍ ነይሩ። እዚ ንሪኦ ዘለና 99 ካብ 100 ተዛሪብካ ፅቡቕ ሓንቲ ነገር ከመይ ጌርካ ትምዝምዝ እዩ። ካብቶም ንኣምነሎም ሰባት ካይተረፈ እዩ ዝፀሓፍ ኣምሲሉ። ሕጂ ፅቡቕ ጌርካ ሒዝካያ ኣለኻ። እታ ርእስቲ ኣብኣ እያ ነይራ። ፅባሕ ንግሆ ኣነ ክንቀፈላ ወይ ከዓ ንሱ ጋሻ ክዋረደላ ዘይኮነት እታ ርእስቲ ፅቡቕ ጌርካ ሒዝካያ ኣለኻ፣ ቀፅላ። እዚኣ እያ ከዓ ነይራ። እወ፣ ሕጂ እቲ ጋሻና ሃገረይ ዘይበሎ ኣይንበል ንሕና። እቲ ሃገረይ ንርድኦ እንተ ደኣ ነርና ኮይንና ንሕና እቲ ዶብ ተመቲሩ እዩ። ባድመ ናይ ኤርትራ እያ። ፅባሕ ይመተር ሎሚ ይመተር ግን ንዓና ኣብ ኤርትራ ነዚ ዘሎ ምልካዊ ስርዓት ንኸይነልግሶ ዝኽልክለና ኣይኮነን፣ ፕራዮሪቲ ኣይኮነን ይብለኩም ነይሩ ዓንተወይ። እቲ ሓቂ ንሱ እዩ። ስለምንታይ ኢኹም ዝብለና ነይሩ? ኣነ ክርድኣኒ ከሎ እዚ ስርዓት ኣብ ኤርትራ ዘሎ ዶብና ከይተመተረ ቅዋም ክንገብር ኣይንኽእልን ኢና ይብለኩም ስለ ዝኾነ ሃገረይ እንታይ ይብለኩም ነይሩ ዓንተወይ? እቲ ዶብና ተመቲሩ እዩ። እቲ ዶብ ዘይምምታሩ ላኪን እቲ ሸቀጥ ናይ ህግደፍ ኣይቕበሎን እዩ ኣነ ይብለኩም ነይሩ። ዶብና እንተዘይተመተረ ኣብ ኤርትራ ቅዋም ክግበር ኣይኽእልን እዩ ዝብለኩም ዘሎ ስርዓት እዚ ሓሶት እዩ እዩ ዝብለኩም ነይሩ። እቲ ጋሻ ትሰምዕዎ እንተ ነርኩም ነዚአን እዩ ዘስምር ነይሩ። ዩኤል ነዚ ስማዕ፣ ክጎስዖ ኣይከኣለን። ዩኤል ነዚ ነቲ ጋሻ ኣብ መዓኮሩ ድንሽ እትዎ። ሓንሳብ ሓንሳብ ኣንታ ቁሩብ ስነ ስርዓት ዘይትገብር ኣንታ ኣብቲ ሃገር ኤርትራ ሲ ኣብቲ ሕብረተሰብና ከምኡ ኣይበሃልን፣ ነውሪ እዩ፣ ነውሪ እዩ። ዋላ እንተጸላእኹኻስ ፍትሒ ከልኣካን እየ እውን ይበሃል እዩ ሃገርና። ካበይ ዝበቆልካ ኢኻ ንስኻ? ሕጂ እቲ ጋሻ እንታይ እዩ ዝብል ነይሩ? ባድመ ናይ ኤርትራ ኣይኮነትን ኣይበለኩምን ኣሕዋት። ንሕና ኣብ ክቢ ባድመ ኮለል ክንብል ኣይንኽእልን ኢና። ቅዋም የድልየና፣ ግዝኣተ ሕጊ የድልየና፣ ናብኡ ንኺድ እዩ ዝብለና ነይሩ። ነዚኣ እዩ በዓል ዩኤል ይኹኑ ካልኦት እንተልዮም እውን ማለት እዩ፣ ነዚኣ እዮም ክሕዝዋ ዘይከኣሉ እቲ ጋሻና ዝበላ። ነዚኣ እዩ እቲ ጋሻ ኢልዋ። እቲ ጋሻና ሓንሳብ ተሰሪዕኻ ዘይትዛረብ ነዚኣ እዩ ዘቐምጣ ነይሩ። ሃገረይ ምእንቲ ዘይበሎ ከይንዛረብ። ባድመ ናይ ኤርትራ እያ ኣይኮነትን ኣይበለካን ንሱ፣ እዚ ጋሻ። እቲ ዶብ ኣይተመተረን ኣይበለካን። እዚ ኩሉ እዚ እንተዘይተገይሩ ቅዋም ክግበር ኣይኽእልን ዝብል ምልካዊ ስርዓት ኣብ ኤርትራ ስለ ዘሎ እዚ ፕራዮሪቲ ኣይኮነን ኢልና። ኣብ ቦትኡ እዩ እዚ። ንሕና ዶብና እንተዘይተመቲሩ ኣብ ኤርትራ ቅዋም ክህልወና ይኽእል እዩ። ቅዋም ክገብር ኣለዎ። እድሪስ ከርመካ ዶ? ብኻሊእ ተረዲእካዮ ኣለኻ ይመስለኒ። ኣነ ዝተረዳእኽዋ ብኻሊእ እየ ናይ ዩኤል። ኦኬ፣ እቲ ርእይቶ ደጊፈዮ ኣይኮንኩን። ብምንታይ ተረዲአያ መሲሉካ? እታ ሕቶ ባድመ ዘምጻኹሉና ሃገር ኣነ እየ። ሕጂ ዩኤል ግን እንታይ እዩ ኢሉ ኣነ ዝተረድአትኒ፣ እዛ ሕቶ ባድመ ምስ መጸትካ ኢኻ ህዝቢ ኢልካ እምበር ቅድሚኡስ ሃገር ሃገር ኢኻ ትብል ነርካ ኣታ ርእይቶ ነይራ። ሕጂ ብኣንጻራ እያ ትገልጻ ዘለኻ እድሪስ በጎን ሓወይ። እሱ ኣነ ብኸመይ እየ ተረዲኦዮ? ሃገር፣ ብዛዕባ ጉዳይ ሃገር፣ ሃገር፣ ሃገር ትብል ነርካሲ፣ እታ ባድመ ትብል ሕቶ ምስ መጸት ጥራይ ኢኻ ህዝቢ ቀዳምነት ይመጽእ ኢልካ። ኣብዚኣ እታ ርእይቶ ናቱ። ተዘይተጋግየ፣ ኣርሙና ካልኣት። ሕራይ፣ ሕራይ፣ ዶማ ሓወይ፣ ሕጂ እኮ ከይትገብረለይ መውረድ፣ መጀመርያ ሃገር ኣይሰምዕዎ እንተ ነርኩም ኩሉ፣ እዚ ሎመዓልቲ ክዛረቦ ዝጸንሐ፣ ኣብ መንጎ ሃገርነትን ኣብ መንጎ ህዝብን ከመይ ገይሩ እናማቃርሐ ይገልጾ ከም ዝነበረ ትከታተልዎ እንተ፣ ኣነ ይከታተሎ ነይረ እየ ማለት እዩ። ኣብ መንጎ ህዝብን ኣብ መንጎ ኤርትራን ኣብ መንጎ ህዝብን ኣብ መንጎ መሬትን እንታይ እዩ እናበለ ይገልጾ ነይሩ። እዚ ክልቲኡ ሓደ እዩ ዶማ ሓወይ። እታ ናይ ባድመ ኣነ ግዜ ክወስደልኩም ኣይደልን እየ። ከነጽራ ዝፈተነ እቲ ጋሻ፣ እዚ ናይ ባድመ ጉዳይ ባድመ ናትና እያ ኣይናትናን እያ ኣይበለን። እቲ ኣብ ክቢ ባድመ ዓሲሉ ቅዋም ከግብረና ኣይኽእልን እዩ ዝብል፣ ዶብና ከይተመተረ ወይ ባድመ ናብ ሃገርና ከይመጸት ቅዋም ኣይገብርን እየ ዝብል ዘሎ ስርዓት፣ ምልካዊ ስርዓት፣ ንዑ እዩ ፖይንት ዝገብር ነይሩ እቲ ጋሻ በሃላይ ኣነ። ተተጋግየ ሰምዕ እንተልዩ፣ ክእርመኒ ይኽእል እዩ እቲ ሃገረይ። ነዚኣ እዩ ዝብላ ነይሩ እቲ ጋሻ። እታ ባድመ ናትካ እያ፣ ጽባሕ ትምጻእ፣ ሎሚ ትምጻእ፣ ኣዛራቢ ኣይኮነን። እቲ ኣዛራቢ ኣብ ኤርትራ ዘሎ ምልኪ ክኸይድ ክኽእል ኣለዎ። ህዝቢ ናቱ ስርዓት ክገብር ክኽእል ኣለዎ። ናቱ ቅዋም ክገብር ክኽእል ኣለዎ። እሞ ድሕሪኡ ኢኩም ናይ ዶብ ዘረባ እንተልይና ክንዛረብ ኢና። ናይ ዓዲ ሃንፈጾ ዘረባ እንተልይና ክንዛረብ ኢና። ናይ ቀይናን ቆቢዓ ዘረባ እንተልይና ክንዛረብ ኢና። ናይ ዶብ ዘረባ እንተልይና፣ ናይ የመን እንተልይና፣ ናይ ሱዳን እንተልይና ክንዛረቦ ኢና እኮ ኢልኩም እቲ ጋሻ ዓንተወይ። ነዚኣ ስለምንታይ ኢኹም ኮምፕሊኬት ክትገብሩዋ ትደልዩ ዘለኹም? ዘይበሎ ንሱ እየ ኣነ ዝብል ዘለኹ። ስለዚ እቲ ዩኤል ዘልዕሎ ዝነበረ ስቕ ኢልካ ሃለውለው እዩ። ክተሓሓዝ ዘይክእል እቲ ጋሻ ዘይበሎ እዩ ዘልዕል ነይሩ። መምዘኒ የብሉ፣ መመተሪ የብሉ እዩ ዘልዕሎ ነይሩ። ስለዚ እቲ ጋሻ ዘይበሎ ኣይንበል ንምባል እየ። ኣነ እቲ ጋሻ ብዛዕባ ባድመ ብኸምዚኣ ገይረ እየ ተረዲአያ ንምባል እየ። እታ ኢደይ ዘልዓልኩዋ፣ ፍቕሪ ሃገር ሓወይ የቐንየለይ፣ ወዲአ ኣለኹ። ንሳ እያ ነይራ። ምኽንያቱ ኣነ እውን ደጊምካ እስከ ንዓ ኣነጺርካያ ከይዝበልኩዎ እውን እዚኣ እያ። ምኽንያቱ እሱ እንዲና ናህና ኤርትራውያን ባህሊ ዘለና፣ እዛ ኩላ ተቓላሲት ናበይ ከይዳ፣ እንታይ እያ ጠፊኣ ገለ ትብሎ ጋሻ ተምጽኦ እሞ፣ ወይ ምሁራት እንታይ ኮይኖም ምዕሳር ኣብዮሞ ነዚ ቃልስና ኢልና ኣብዚ ምን ክንብል ንውዕል። ምስ ኣምጻኻዮም ዳሕራይ ምስ ተዛረቡ ኸኣ ንሓንቲ ነገር ኣምጺኻ ብኣቕልጥ ተብሎ። ስለዚ፣ ዳግማይ ተመሊስካ ሕዛ እሞ ኣነጺርካያ ከይዝበልኩ ኸኣ ንሳ እያ። ጽቡቕ ሒዝካያ ኣለኻ፣ ንሳ እያ ነይራ እቲ ሓቂ፣ እድሪስ ባጓኒ። ብራቮ። ካልእ እንተሊኹም ገምጋምኩም ክትህቡ ትኽእሉ፣ ኢድኩም ከተልዕሉ ትኽእሉ ኢኹም። እዚኣ እታ ዝነበረት ዘምስየት። ራእሲ ተሰማ እውን ኣምሲኻ ነርካ፣ ካብዚ እንተምሲኻ ምናልባት ወይ ጋሽን ሕጂ እንተመፂኻ ኣይፈለጥኩ። ኣየምሰኹን። ኣለኻ እሞ ገምጋምካ ክትህብ ትኽእል ኢኻ። ቃል ብቃሉ ኣየምሰኹን። ኦኬ፣ ኦኬ። እቲ ሓሳብ ግን ሓሳብ ብዙሕ ግዜ ስለ ዝዝረበሉ ኣብዚ ገዛ እውን ቀንዲ ኣምዑት ናይ ተቓልስና ስለ ዝኾነ፣ ብንጹር ከምዛ ኣባጎኒ ዝብላ ዘሎ፣ ከምዛ ዝገልጻ ዘሎ እዩ እቲ መርገጽና። ኣብ ዓለም ተራእዩ ኣይፈልጥን እዩ። ብዶብ ዝተዋግኣ ሃገር፣ ሕራይ፣ ናይ ዶብ ሽግር ከይፈታሕና ሓንቲ ነገር ክንገብር ኣይንኽእልን ኢና ዝበሃል ኣብ ኤርትራ ጥራይ። ማዕረ 3000ን ገለን ሃገራት ኣብዚ ዓለም እዚ ናይ ዶብ ውግእ ኣለወን። ዘይቀሰነ። ገሊአን ስወረ ኒክሊየር ፓወር እየን ሒዘን ዘለዋ። የፍርሓካ እዩ። ተራእዩ ኣይፈልጥን እዩ። ስለዚ እዛ ዶብ ከይትጸት ትበሃል ሕቶ ቀደም ምውቲ እያ። ሕጂ እሞ ኸዓ ጸቢባ ተቐቢራ። ቀደም ምውቲ እያ። ሕጂ እሞ ኸዓ ጸቢቓ ተቐቢራ እያ። ካብ ወያነ ደይኮነ ድፍራሕሲ፣ ካብ ኢትዮጵያውያን እዩ ድፍራሕ ሕጂ። ወያነ ካብ ኢዶም ወፂኣ ኩላ፣ ህይወቶም ከማን እንድዒ በይ ከም ዘላ። ኧረ፣ ካብ ኢትዮጵያውያን እዩ ድፍራሕ፣ ካብቲ እሱ ድዕብዮም ዘሎ፣ ከምቲ ቅድሚ ሕጂ ንወያነ ዕብዩ፣ ሕጂ ትርእይዎ ኣለኹም በዓል ገብሩ ኣስራት ዝብልዎ ዘለዉ ዘረባ። ሰምዕዎ ዘለኹም፣ ቆልዑ ኢና ነርና ክንውስን ከለና፣ ጸረ ሃገራዊ ውሳኔ ኢና ወሲንና ዝብል ዘሎ፣ እቲ መንግስቱ ሃይለማርያም ሸፋቲኦም እዚኦም ሃገር ክሸጡ እዮም ዝበሎም፣ እዎ ከምኡ ኢና ጌርና እዩ ዝብል ዘሎ። መንግስቱ ቅኑዕ ነይሩ ማለት እዩ። ረእዩ፣ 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 ረእዩ። ስለዚ ኣንጻር ወያነ ክቃለስ ከሎ፣ ኣገር ለቀ እንትን ክብሎም ከሎ፣ he was right and they was wrong, so they are criminals። ረእይዎ እሞ፣ that's what politics is all about። እንታይ ግን ዓቢ ኣሎ መስለኩም? እቲ ሰብ ቅድም ብሃገር ሸይጡ፣ ሕጂ ኸዓ ብዘርእን ብቐለን ሓዊ እትይላ። ኣይርድኦን ዘሎ እቲ ዝዛረብ ዘሎ። ዋሕለልና ክብል ብዛ ዝኣቱ ዘሎ እዩ። ካብዚ ተሲእና ባጋ ከም ኤርትራውያን ንሕና ኣብ ዓለም ዘየለ ቋንቋ እዩ ርእሴና ዝወርድ ዘሎ። ዘየለ፣ ተራእዩ ዘይፈልጥ። ፍጹም ማሕበራዊ ፍትሒ ዝበሃል ኣብ ዓለም ተገይሩ ይፈልጥን እዩ። ኧረ ዶብ ብዶብ ተሳበበ ሃገር ፍሪዝ ክትከውን ኣለዋ ዝብል ተራእዩ ይፈልጥን እዩ። ሙሉእ ህዝቢ ሰራዊት ሒዙ ከሎ ባይቶ ናይ ሃገር እኮ እዩ ዘመሓድር። ሓቀይ ዶ ኣሕዋት? ኮንስቲቱሽን ቤት ፍርድን ባይቶን እዮም፣ ንሳቶም ከ ኦፊሰርስ እዮም። ዋላ ኣብ ግዜ ውግእ፣ ዋላ ኣብ ግዜ ገለ ኣብ ባይቶ ኮይኖም ኣብ ባይቶ ማጎቱ፣ ሰራዊት ኣብ ሰራዊት ኮይኑ ዋጋእ፣ ህዝቢ ሓላፍነቱ ስከም። ተወዲኣ። ካብዚ ተሲእና ባጋ እቲ ዘረባ ሙሉእ ህይወትና ተዛረብናሉ እዩ። ህግደፍ ክጠፍእ ዘለዎ ጉጅለ እዩ። ኣርባዕተ ነጥቢ። ብፍላይ ከዓ ሕጂ ናይ ህግደፍ ምርጫ ሓንቲ እያ። ንጉጅለ ኢሳያስ ኣጥፊእካ፣ ሐረ ጠለብ ህዝቢ ምፍጻም እያ። ተወዲኣ። ኣብ ውዱእ ኮይና ንዛረብ ዘለና ንሕና። ህግደፍ ምስ ህዝቢ ኤርትራ ክነብሩ እንተደኣ ኮይኖም ንጉጅለ ኢሳያስ ነዚ ኣብ ኩሉ ሓንጊዱ ነዛ ሃገር እዚኣ ኣብ ዓዘቕቲ እትይዋ ዘሎ ጉጅለ ከልግስዎ ኣለዎም። ሽዑ ምስ ህዝቦም ዕረቑ። ሓቀይ ዶ? ኩልና፣ ዋላ ንሕና፣ ዋላ እዞም ቆልዑ እዚኦም፣ እዞም ዝዛረቡ ዘለዉ፣ እዞም ንመዓልቲ ክትሰምዕዎ ዝወዓልኩም ሰምዕ ነይረ ኣነ። ጸቢቐ ሰምዕ ነይረ። ኣብ ክንደይ ተመክሮኦም መንእሰያት እንታይ ይዛረቡ ከም ዘለዉ፣ እንታይ ከወፅእ ኣሎ እቲ ጉድ ሕጂ። ራይዎ፣ ራይዎ እቲ ጉድ። እዚ ግደፉ፣ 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 ንቕሑ ቅድም፣ ሃንደፍደፍ ኣይትበሉ ንብሎም ነበርና። እና ሕጂ ልክዕ ከምቲ ቅያዳ ልዓማ ነቲ ቀደም ዝነበረ መርሕነት ኣረጊት እዩ ዶ፣ ፊዮዳሊስት እዩ ዶ፣ ኣይረብሕን እዩ ዶ፣ ንሕና ምዕቡልናት፣ ንሕና ምሁራት፣ ንሕና ቡላት ዝብሉ ነበሩ። ልክዕ ነዚ ናይ ገደም ተጋዳላይ ሃሪሞም፣ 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 ሃሪሞም ምዕቡልናት ኢሎም ኣብ ምንታይ ወዲቖም ኣለዉ? ግደፉ እንዳበልናዮም። ሓራይታ ግደፉ፣ ግደፉ፣ ብህዝብኹምን ብሃገርኩም ኣይትፃወቱ። ግደፉ፣ ንህግደፍ ዕድል ኣይትሃብዎ እንዳበልና ከለና እዚ ኩሉ ጎድፍ ክወፅእ ዝወዓለ ዝሰማዕኩሞ እዩ። ኣርባዕተ ነጥቢ ኣብዚኣ ንፅርቲ ነገር፣ ንፅርቲ ነገር እየ። 7 ዓመት፣ 8 ዓመት ካብ ዋዕላ ዝበሃል ሒዝና ክሳዕ ሕጂ፣ ክሳዕ ለይቲ ሎሚ ተዛሪብና። ስለዚ ብርግፅ ዝብሎ ዘሎ እዩ። ከምኡ ኢና ንሰማማዕ ንሕና። ዶብ ጠጠው ከብለና ኣይክእልን። ብኣንፃሩ ኣንፃር ወያነ መቃለሲና ከዓ እዚ ዓይነት ዕድል ይረክብ ስለ ዘሎ እዚ ስርዓት እዚ እንተ ደኣ ንህዝቢ ኤርትራ ንሃገረ ኤርትራ ትፈትውዋ ኮንኩም እዛ ናይ ዶብ እዚኣ ቀልጢፍኩም ፈፅምዋ ክንብሎም ከለና እዚኣ ሓቀይ ዶ ኣሕዋት? ሓቀይ እንዴ? ይብለፅ ኣሎ እዚ ስርዓት እዚ በዚኣ። እንተ ደኣ ንስኹም ምስ ህዝቢ ኤርትራ ንዘለኣለም ዕርክነት ትደልዩ ኮንኩም እቲ ሕጊ ሕጊ ይወድእዎ፣ ሙሉእ ህዝቢ ኤርትራ ናብኡ ከመልክት። ሒዛቶም ግን ጠፊኣ እታ ንዓና ዝፈሓርዋ ጉድጓድ። ብሓንቲ እምኒ ክልተ ዑፍ ክሃርሙ ደልዮም። እንዋን ንኢሳያስ ክወቕዑ፣ ኢን ዘ ሰከንድ ድማ ናቶም ኩርኩር ክገብሩ ከምዚ ገብሩ ኣስራት ዝበሎ ኣብ ኢዶም ሓውያቶም ኢትዮጵያ። ሕጂ ህዝቢ ኤርትራ ብምሉኡ ኣብ ዕቱብ ዝኾነ ቃልሲ ኣትዩ ዘሎ። ኣብ ዕቱብ ቃልሲ ሕጂ እቲ ደፍርሖ ዝነበረ ሓደ ከይድዎ እዩ፣ ከይዱ ጸዲፉ እዩ። ንሕና ከም ኤርትራውያን ምስ ህዝቢ ትግራይ ጥራሕ ኣይትበኣሱ። ተሲኡ ኣሎ ህዝቢ ትግራይ ከዓ ርእይዎ ኣሎ እታ ኩነታት። ኣብ ወፃኢ ዝርከብ ኣብ ገለ ዝርከብ ኡይ ይብል ኣሎ። ዘፍርሓና ጉዳይ የለን። ዓይንና ኩሉ ፈቲሕና ንህግደፍ ንምጥፋእ ጥራሕ ንቃለስ። ሕጂ ናይ ትማል ዕላላት ናይ ሎሚ ታሪኽ እዩ። መን ይፅረፍ ነይሩ ትማሊ? መን እዩ ቁኑዕ መርሒ ሒዙ ዝኸይድ ነበረ? መን ይገልጠምጠም ዝብል ነበረ? መድረኽ ባዕሉ መሊሹልና እዩ ሕጂ። ስለዚ ኣይ ሆፕ ኩልና ነቂሕና ንኸውን፣ ኢንክሉዲን ኣነ እየ ድብል ዘለኹ፣ ኢንክሉዲን እዛ ህይወተይ እየ ዝነግረኩም ዘለኹ። ፖለቲካ ክሳዕ ክንደይ ሓደገኛ ምዃኑ ፈሊጥና ደቂ ሃገር ኮይንና ከም ደቂ ሃገር ተጠርኒፍና ምቁፅፃር ናይ ሃገርና ኣብ ኢድና ክትኣቱ ኣለዋ፣ ኣብ ኢድ ህዝቢ ክትኣቱ ኣለዋ። ስለዚ ከም መንእሰያት ንስኻትኩም ብምሉኣትኩም ኣብዚኣ ዘለኹም ሓደራ ዝብለኩም ነጥቢ እንድሕር ኣሎ፣ ካብዚ ትምህርቲ እዚ እንታይ ትመሃሩ ንዝብል ሕቶ ኣብ ሕብረተሰብኩም ጥራሕ እመኑ፣ ኣብቲ ህዝቢ እመኑ። እሱ ጥራሕ እዩ ንሕጊ ዘዕቁባ። ኣብ ደንበ ተቃውሞ ዝርከቡ ፖለቲካውያን ወይ ኣብ ሃገር ዘለዉ ፖለቲካውያን ኣይኮኑን። ህዝቢ ሓድነቱ ሒዙ ጥራሕ እዩ ደስተኒ ናቱ ክዕው ይኽእል። ህዝቢ ፖለቲሻን ኣይኮነን። ረብሕኡ ግን ይፈልጥ እዩ። ረብሓና ከዓ ሓድነት ጥራሕ እያ። ሕጊ ጥራሕ እዩ። ኣብ ሕግን ኣብ ሓድነትን ጥራሕ እዩ ረብሓና። ካልእ ኩሉ መፀየቂና መባላሸዊና እዚ ጥራሕ እዩ። ንሕና ምስ ንሓብር ከዓ እዩ ፖለቲካውያን ምርጫ ስኢኖም ኣብቲ ንሕና ንደልዮ ዝኣትዉ፣ ኣብቲ ንሕና ንደልዮ ዝኣትዉ። 40 ዓመት ኣብቲ ናቶም ድሌት ኣቲና ኢና እዚ ኩሉ ሽግር ፈጢርና ዘለና። It's about time ሕጂ ደገን ውሽጥን ሃሉ ብድሕሪ ሕጂ ክበቁል ዝደሊ እውን እንተኾነ ኣብቲ ንሕና ንደልዮ ክኣቱ ኣለዎ። ድሌትና ከነነፅር ኣለና። እቶም ኣሕዋትና ዓቕምና ክንፈልጥ ኣለና። ንሕና በደል እንታይ ምዃኑ ንፈልጥ ኢና። ፍትሒ ኣሎ ዶ የለን ንፈልጥ ኢና። ፖለቲካ ግን ናህና ኣይኮነትን። ፖለቲካውያን ኣይኮናን። እንተ ደኣ ንሕና ፍትሒ ንፈልጣ ኮይና፣ ድሕነት እንታይ ምዃኑ ንፈልጥ ተኮይና፣ ሰብ ሰብ ምዃኑ እንድሕር ንፈልጥ ኮይና፣ ነዚአን ኣትሪርና ሒዝና ከም ሕጊ ነዚአን ዘየኽበረ ኣይናህናን ክንብል ክንክእል ኣለና። ስለዚ እዚ ዘረባ ሕጂ ዝሰምዖ ዝወዓልኩ ወዲ ባጎነ ዝገልጻ ዘሎ ዓው ኢልና ኣብዚ ገዛ እዚ ከም መርገጺና ንፈልጦ ኣገናዕ በልዎ ነቲ ሰብቲ። That's the way it is. That's the way it is. ሕራይ ኢሳያስ መልእኽቱ ዘይተፈልጠ ሓደጋ ከእትዋ ዝመጽእ ዘሎ ነዚ ሃገር እዩ። እንተዘይኮይኑ ኣብ ዓለም ተራእዩ ዘይፈልጥ ማዕረ ክንደይ ኣሽሓት ሃገራት ብዶብ ዝቃለሳ ዝዋግኣ ዘለዋ ጠጠው ኢለን ኣይፈልጣን እየን። ምኽንያት ኣነን ህዝቢ ኣብ ሕጊ ምስ ኣተወ ሰብ ስርሑ ኣለዎ። ሓደ ወተሃደር ብዛዕባ ናይ ኮንስቲቱሽን እንታይ ይፈልጦ? ብዛዕባ መሰሉ ጥራሕ እዩ ዝፈልጥ። ወተሃደር ኮይኑ ኸይድ። ተረዲኩም? ከምኡ እዩ። ሃገርሲ ዝኾነ ሰብ ኮፍ ኢሉ ጠበንጅኡ ደርቢዩ፣ ኩሉ ደርቢዩስ ኮፍ ኢሉስ ሕጊ ከውፅእ ኣለዎ ተራእዩ ዘይፈልጥ ኣብ ዓለም? ተራእዩ ይፈልጥን እዩ። ኤሊት እዮም ዘውፅኦ ንሕጊ። ድሓር ንህዝቢ የዛርብዎ። ዝጎደለ እንተሎ እዝን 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 ጎዲሉ ገይሮሞ ከዓ ኮንስቲቱሽን ኣውፅኦም ንህዝቢ ዛሪብና ይብሉ ኣለዉ። ሓቀይ? ኮንስቲቱሽን ክግበር ከሎ ኮፍ ኢሉ መዓስ ነይሩ ህዝቢ? እዚ ኩሉ መፅእ ክግበር ከሎ፣ እዚ ኩሉ ክፀሓፍ ከሎ፣ እዚ ሰብ ስርሑ እዩ ዝሰርሕ ነይሩ። ሓቀይ ዶ? ኣብ ገገዝኡ ከይዶም ከዓ ከምዚ ሰሪሕና ኣለና እንታይ ርእይቶ ከብልዎ ነይሮም? ስለ ዝኾነ I thanks for him. ሕራይ I hope እታ ሃገረይ ኣነ ድፈልጦ ቅድሚ ሕጂ ብሽግር ኣትዩ ዝነበረ መንእሰይ ክኸውን ከዓ ተስፋ ገብር። ኣነ ቁሩብ ኮንፊውዝ ኮይነ ኣለኹ። እታ ሃገረይ እቲ ኣብ ኢትዮጵያ ከሎ ሽግር ወዲቑ ዝነበረ መንእሰይ ተኮይኑ ቀደም እውን ተሪር መርገፅ ወሲዱ እዩ። ሕጂ እውን ከምኡ ወሲዱ ኣሎ። ሕራይ ዶ? ስለ ዝኾነ ንሕና እዚ ሓጎፅጎፅ እዚ ነቲ ኢንዲቪጁዋል ኤርትራውያን ዓቕምና ከፍልጠና ንኽእል ንምሃር ኢና ዘለና። ተምሃሩ። ፖለቲካ ኣብ ጉብጥሽ ዝስራሕ ፖለቲካ ሓደገኛ ፖለቲካ ብጣዕሚ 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 ካብ ሓሽሽ ዝገደደ መስከር ምዃኑ ንፈልጥ። ስለዚ ዓቕምና እንታይ እዩ? ሕጊ ከም ዘየሎ ንፈልጥ፣ ጉቦ ከም ዘሎ ንፈልጥ፣ ስርቂ ከም ዘሎ ንፈልጥ፣ ሰብ ቅጥቀጥ ከም ዘሎ ንፈልጥ፣ ሰብ ብደል ከም ዘሎ ንፈልጥ። እዚ ኩሉ ንፈልጥ ተደኣ ኮይንና ሓፃር እያ እታ መገድና። ህዝቢ ሕጊ ይደሊ ኣሎ። ሕጊ ናይ ህዝቢ። ነዚኣ ዝኣመኑ ፖለቲካውያን ውድባት ንሓቕፎም። ነዚኣ እምብልና ዶ ፅባሕ ዶ ድሕሪ ፅባሕ ዶ ገለ ዝበሉና ክሳዕ ተኣሪምኩም ትመፁ የቐንየልና ባእሲ ይብልና ንምሳኹም ጥራሕ እዩ። ኣብዚ ደንበ ተቃውሞ ከምዚ ክንብል ክንጅምር ኣለና። ትቕበልዎ ዲኹም ኣይትቕበልዎን? ሎሚ ፅባሕ ዝብሉና እንተኮይኖም ሕራይ ኣብ ዘለኹም ፅንሑ፣ ኣፅኒዕኩም ክሳዕ ትመፁ ንሕና ስራሕና ንሰርሕ ኢና፣ ሓድነትና ጥራሕ እዩ። ዓቕምና ሕጊ ምፍላጥ ጥራሕ እዩ። ሕጊ ዝኾነ ሰብ እዩ ዝፈልጣ። በደል ከም ዘሎ ንሰምዖ ኣብ ጎና፣ ኣብ ነብስና፣ ሓቀይ ዶ? ኣብ ዕዳጋ፣ ኣብ ናብራና ክንገብር ከለና፣ ሓደ ነገር ደሊና ገዛ ክንሰርሕ፣ ሓቀይ ባንክ ገንዘብ ከነቐምጥ፣ ድኳን ክንገብር፣ ክንላዘብ፣ ተስካር ክንገብር፣ መርዓ ክንገብር፣ እዚ ኩሉ እዚ ስኢልና ከም ዘለና ንፈልጥ። እዚ ማንም ሰብ ፈልጦ። ሓቀይ ዶ? ገዛውትና ብዘበን ጥልያን ከማን ኣብ ጉብጥሽ ኣትዮም ሰበይቲ ጎርጒሮም ዘይፈልጡ መግዛእቲ ሓሊፉ እዩ ህዝቢ ኤርትራ። ውሻጠ ናይ ሰበይቲ ኣትዮም ጎርጒሮም ኣይፈልጡን። እቶም ቀንዲ ባዕዳውያን ዝበሃሉ ናይ ሎሚ ኤርትራውያን ዝበሃሉ ግን ኣብ ውሻጠ ኣትዮም ነዴታት ሕጊ ከም ዘየሎ ጸቢቕና ኢና ንፈልጥ። ኣንታ ጓህማም ጆኬር፣ ጆኬር ዲኻ? መዓስ ዳ ተሲእካ? በሉ፣ ኣነ እታ ርእስተይ እኳ ትፈልጥዋ ኢኹም። ኩሉ ሻዕ ዝዛረባ እዛ ዘረባ እዚኣ። I'm proud ምሳኻትኩም፣ ምስ ኣሕዋተይ ኮይነ ከኣ ኣብዚ ገዛ እዚ ከምዚ ክትብሉ ምጽናሕኩም ኣብ ታሪኽ ዘየሕትተና፣ ብህዝብና ፖለቲካውያን ዝበሉ ይበሉ፣ ዝጸረፉ ጽረፉና፣ ዝሃደኑ ህድነኑና፣ ዝጎየዩ ጉየዩና፣ ህዝቢ ኤርትራ ጥራሕ ይርገመና፣ ህዝቢ ኤርትራ ጥራሕ ይኽሰሰና፣ ምስ ህዝብና ጥራሕ ኣይንበኣስ። And I'm proud with you። ህዝበይ ከይከሰኒ እየ ዝፈርሕ። ሃይማኖታት ዓደይ፣ ኣውራጃታት ዓደይ ከይከሱኒ እየ ዝፈርሕ እምበር፣ ፖለቲካውያን ብጥይት ንጠማጠም፣ ድላዮም ጸለመ ይግበሩ፣ ድላዮም ፈንጣሕጣሕ በሉ፣ ኣብ ዝበጽሕዎ የብሎምን። ጽባሕ በኒኖም ዝኸዱ እዮም። ክንደይ ዘይረኣና ኣብ ህይወትና በዓል ገብሩ ኣስራት ዝብልዎ ዘለዉ ረኣዩ። ተጋጊና ኢና ንኤርትራ ነጻነት ምእማንና፣ ንኣሽቱ ኔርና፣ ኮሙኒስት ኔርና። ጽባሕ ከ እንታይ ክብል እዩ ምስ ሞተ? ትማሊ ኸኣ ኣረግቶት ኮይንና ሓንጎልና ዘንቢልና ንህዝቢ ብኣውራጃን ብሃይማኖትን ብቀቢላን ሓመድ ኣሳሒናዮ። ንህዝቢ ኢትዮጵያ ኣጥፊእናዮ ድዩ ክብል? ድላዩ ምስ ገበረ፣ ዝሓዘ ምስ ሓዘ፣ ዝሰረቐ ምስ ሰረቐ፣ ህዝቢ ኢትዮጵያ ብቐሊል ዝታለል መሲልዎ ሕጂ ሲ፣ ኣሃ፣ ወያነ ተኣሪሞም ኢሉስ ክስዕቦ ድዩ ዝሓልም ዘሎ? It's too late for him። በዓል ኢሳያስ ከዓ ከምዚኦም። ይፈልጥዎም ከዓ እዮም ነዚኣቶም። ስለዚ ንቃለስ። ቃልስና ሓንቲ እያ። ኢፍ ባት ዝበሃል ነገር የለን። ዓዲ ሕግን ዓዲ ስርዓትን ትኹን ካብዚ ኩሉ ግስርጥና ክንወፅእ። እዚ ኩሉ ደቁሰሉና፣ ፋሕፋሕ ደበሉና፣ ደባኣሱና መን ምዃኖም ፍለጡ። ሕጂ ኣብ ማእከል ካምቦ ስደተኛታት ኮንካ ክሳዕ ክንደይ ኢና ክንዕሹ? ክሳዕ ክንደይ እዩ ዘይፖለቲካዊ ፖለቲካዊ ክኸውን? ክሳዕ ክንደይ ኢኹም ኣንቲ ዓቕሚ ደይብልና ከም ፖለቲካ ፖለቲካዊ ክንከውን ዓዕ ንብል ንውዕል ዘለና? ደይብልና ባምቡላታት መፃወቲ ኮይንና። ንሕና ሕጊ ኢና ንፈልጥ፣ ንሕና በደል ከም ዘሎ ኢና ንፈልጥ። ንሕና ሕራይ ሰላም ንደሊ ኣለና። ሕጂ እውን ሓደራ፣ እቲ ትማል ጥዑም ጥዒምዎ ዝነበረ ህዝቢ ትግራይ ኣብ ዓብዪ ሓደጋ ወዲቑ ከም ዘሎ ርኢናዮ ኣለና። ይበኪ ኣሎ፣ ነብዕ ኣሎ ከማና። ቅድሚ ሕጂ ኢና when a nigger says a nigger to the nigger, he's a super nigger። ምስ ህዝቢ ትበኣስን ኢኻ፣ ተጠንቀቑ ክቡራት ኣሕዋተይ። ሰምዑ ዘለኹም? ተጠንቀቑ። ኣይረብሓናን እዩ፣ ኣይረብሐኦምን እዩ። ፖለቲካውያን ክጓሓፉ ኣለዎም። ክናናን ምናናን ክጠፍኡ ኣለዎም። And thank you very much። የቐንየለይ ወዲ ባጎነ፣ ጽቡቅ ጌርካ ትከታተል ምውዓል። ብስራሕ ምኽንያት ብዙሕ ስለ ዘይክዛረብ ስለ ዘይክእል ዝሰምዕ ብእዝነይ ጥራሕ እዩ። ኣብ እዝነይ ገይረ ስለ ዝሰምዕ ጥራሕ እየ ብዙሕ ተኣሽሙ። ኣብ መንጎ ከዓ ስራሕ ስለ ዘሎ ገለ ከይሰማዕካዮ ትሓልፍ ነገር ስለ ዘሎ እየ ዳርጋ ይወዓልኩን ድብል ዘለኹ። ሕራይ ዶ? ስለዚ የቐንየለይ ኩሉ። ኩሉ ኢልካዮ ራእሲ ሰማይ፣ የቐንየልና። እዚ ኣይትዛረቡ እኳ ኣብ መስርዕ ስቕ ኢላ ፓርክ ገይራ እያ ከይዳ ዘላ መስለኒ። ኣመሓዳሪ ክቕፅል ዶ? ንእሽተይ እቲ ጋሻና ከዓ ከይመስዮ ኣበይ ዞና ከም ዝቕመጥ እኳ ኣይፈልጦን። ኣለኹ ደሞ ሓደ ሓደ ምእንቲ ሰምዓኒ ስለ ዝደሊ እየ። እንተልየ ማለት እየ። ኦኬ፣ ሆፕፉሊ እቲ ጋሻ ከዓ ይሰምዕ ይህሉ ማለት እዩ። ኣነ ክልተ ነገራት ስትራይክ ዝገበራኒ ነገር ናይቲ ጋሻ ናይ ሎም መዓልቲ እንታይ እዩ ይመስለኩም? ኣነስ እንታይ ኢለ ሓቲተዮ ዓንተወይ፣ ገለገለ ኣባላት ናይ ወያኔ ይኹኑ ወይ ሓለፍቲ ናይ ኢትዮጵያ ሲ ንናጽነት ህዝቢ ኤርትራ ዳግመ ርእይቶ ክንገብረሉ ኣለና ይብሉ፣ እንታይ እዩ ርእይቶኻ ኢለ ምስ ሓተትክዎ፣ እንታይ ኢሉ መሊሱለይ መስለኩም? ነቶም ድሒርኩም ዝኣተኹም፣ ስማዕ ኢሉኒ፣ ናጽነት ህዝቢ ኤርትራ ዝተረጋገጸ እዩ። ዝኾነ ሰብ ናጽነት ህዝቢ ኤርትራ ኣይቅበልን እየ ዝብል ወይ ርእይቶ ኣለኒ ዝብል ንዓይ ኣየገድሰንን እዩ። ናጽነት ህዝቢ ኤርትራ ዝተረጋገጸ ሓቂ ኸኣ እዩ። ናጽነት ህዝቢ ኤርትራ ኣተሓሳስባ ኣይኮነን ወይ ርእይቶ ኣይኮነን። ሰባት ክዛረቡ ይኽእሉ እዮም ኢሉኒ። ናጽነት ህዝቢ ኤርትራ ላኪን ኣይቅየርን እዩ፣ ካፑት ፋክት እዩ ኢሉ ክምልስ ከሎ፣ እዚኣ እታ ሓንቲ ንዓይ ስትራይክ ዝገበረትኒ እያ። ተቐቢለያ ማለት እዩ። ትሕዝኑ እንተሊኹም ማለት እዩ። ካብቲ ዘካትዓና ብዙሕ ነገራት እዩ። እሱ ስለ ዝኾነ እየ ኣነ ሓቲተዮ ማለት እዩ። ካልኣይቲ ንዓይ ስትራይክ ዝገበረትኒ፣ ብዛዕባ ብሄራት ውደባታት ኢለ ክሓቶ ከለኹ ሲ፣ ካበይ ጀሚሩ ክምልስ ፈቲኑ እቲ ጋሻ? እቶም ንኣሽቱ እኳ ኣይትፈልጥዎን ትኾንኩም ከይትኾኑ እምበር፣ እዚ ኣያም ኣልመናጥቕ ዝበሃል ወይ ከዓ እንታይ እዩ ዝበሃል እዚ ኣብ ስሳታት ዝነበረ ምምሕዳር በቢ ኣውራጃኻ ዝበሃል ነገር፣ ኣያም ኣልመናጥቕ ዝበሃል ብዓረብ ማለት እዩ፣ ተጀሚሩ ኢሉ ብኡ ጀሚሩ ክምልሰለይ ከሎ ማለት እዩ። እዚ በቢ ብሄርካ፣ በቢ ኣውራጃኻ ምምስራት ኣብቲ እዋንቲ ሓደገኛ ምዃኑ፣ ዘየሳልጥ ምዃኑ ስለ ዝተፈልጠ፣ ነዚ ናይ ኣያም ኣልመናጥቕ እዚ ክእረም ኣለዎ ተባሂሉ ናይ ምእራም ምንቅስቃስ ተበጊሱ። እዚ ኣያም ኣልመናጥቕ ስዒርናዮ ሓሊፍና። ሕጂ ክምልሰለይ ከሎ ነዚኣ ስለምንታይ እዩ ዘምፅኣ ዘሎ? ንሕናሲ እዚ በቢ ኣውራጃኻ በቢ ብሄርካ ምቅላስሲ ኣብ 60ታት እውን እኮ ፈቲናዮ ኢና። ዞባታት ድዩ ገለ በሃል ነይሩ ኣብቲ እዋን እቲ ኣያም ኣልመናጥቕ ብዓረብ ዝፍለጥ ማለት እዩ። ባርካ በይና፣ ሰንሒት በይና፣ እተን ኩለን ተሰሪዐን ነይረን ኣብቲ እዋን ማለት እዩ። ሓደገኛነቱ ናቱ ተራእዩ ናይ ምእራም ምንቅስቃስ ተባሂሉ፣ እሱ ባዕሉ ሃገረይ፣ ኣይደኖ መዓሰይ ከም ዝተሰለፈ ኤርትራ ኣብቲ ገድሊ ይፈልጥ እየ፣ ግን ብዙሕ ተመክሮ ከም ዘለዎ ግን ካብቲ ዛዕባኡ ክሰምዕ ኢለ ማለት እዩ። እዚ ዛዕባ እዚ፣ እዚ ኣያም ኣልመናጥቕ ዝበሃል ጠቕሚ ከም ዘይብሉ ሓደገኛ ምዃኑ ተራእዩስ ናይ ምእራም ምንቅስቃስ ተባሂሉ ነዚ ዝሓለፍናዮ ኢና ንሕና። ነዚ ሓሊፍና ብሃገር ደረጃ ኩለን ብሄራት ብሓንሳብ ኮይነን ኣንጻር መግዛእቲ ዝተቓለሳ እየን። ኣብዚ እዋን እዚ ሕጂ ከሰጋግረና እዩ ዝፍትን ነይሩ መስለኒ። ካብዚ ተመክሮ እዚ ነቒሉ ናብዚ ሕጂ ዘለናዮ ብሄራዊ ምንቅስቃስ እዩ ከሰጋግረና ዝፍትን ነይሩ። ኣነ ብተረድአይ፣ ምክንያቱ ስለ ዝሓተትክዎ ይሰምዖ ነይረ ጸቢቐ ማለት እዩ። ስለዚ እዚ ሕጂ ብሄራዊ ዝበሃል ምንቅስቃስ ንዓና ጠቓሚ ኣይኮነን። ኣብ ኤርትራ ዘሎ መንግስቲ ብሄራዊ ኣይኮነን። ኣብ ኤርትራ ዘሎ መንግስቲ ሃይማኖታዊ ኣይኮነን። ኢን ሰንስ እንታይ እዩ ዝብለና ነይሩ? እዚ ኣብ ኤርትራ ዘሎ መንግስቲ ንሓደ ብሄር ዝውክል መንግስቲ ኣይኮነን። ንሓደ ሃይማኖት መንግስቲ ዝውክል እውን ኣይኮነን። እንታይ ደኣ ብኣልማማ ንኹለን ብሄራት ንኹለን ምእመናታት ዝጸቅጥ ዘሎ መንግስቲ ስለ ዝኾነ ብኡ መንጽር ንሕና ብሓንሳብ ኮይና ኣንጻር እዚ ምልኪ እዚ ክንቃለስ እዩ ዝግብኣና ኢሉ ዘቐመጦ ንዓይ ስትራይክ ገይሩኒ ማለት እዩ። ካብቲ ሓደ ኣገዳሲ ማለት እዩ። ከምኡ ንክንገብር ከዓ ንቃለስ ኣለና ኢሉ ምቕማጡ ካብቲ ሓደ ንዓይ ቁም ነገር ኮይኑ ዝተሰማዓኒ ካብቲ ዛዕባ ናቱ ናይ ሎም መዓልቲ ማለት እዩ። ዝረኣኽወን እዘን ክልተ ነገራት እዚኣተን ብዙሕ እዩ ተዛሪቡ እቲ ወዲ፣ እቲ ጋሻና ማለት እዩ። ግን እዘን ክልተ ነገራት እዚኣተን ብዛዕባ ኢትዮጵያ፣ ብዛዕባ ሓለፍቲ ኢትዮጵያውያን ገለ ናጽነት ይኽሕዱ ገለ መንታት ገለ ይኽሓዱ ኣይኽሓዱ ንዓና ኣይምልከተናን እዩ እዩ ዝብል ነይሩ። ናጽነት ህዝቢ ኤርትራ ኣይቅየርን እዩ፣ ፋክት እዩ ኢልካ። ኣተሓሳስባ ኣይኮነን፣ ርእይቶ ኣይኮነን። ርእይቶ ኣለኒ ኢልካ ንናጽነት ህዝቢ ኤርትራ ከተነኣእስ ኣይትኽእልን ኢኻ። ሓሳባት ኣለኒ ወይ መሰል ኣለኒ ኢልካ ንናጽነት ህዝቢ ኤርትራ ከተነኣእስ ኣይትኽእልን ኢኻ። እዚ ዝተረጋገጸ ዘይቅየር ነገር ስለ ዝኾነ ሰባት ክዛረቡ ይኽእሉ እዮም ኢልኒ ማለት እዩ። ንሕና ግን ንፈልጦ ነገር ኣሎ። ህዝቢ ኤርትራ ናጽነቱ ዘረጋገጸ ህዝቢ እዩ። ስለዚ እዘን ክልቲአን እዚአን ዘቐመጠን ንዓይ ብጣዕሚ ኣገዳስን ዝምህራንን ኮይነን ስለ ዝተሰምዓኒ ኣነ ከም ርእይቶ ገይረ ከቐምጠን ኢደይ ኣልዒለ ወዲአ ኣለኹ። የቐንየለይ። ኦኬ። ኣይትዛረቡ ዶ ክልክ ዘለኺ ዮሃና? እስኪ እንታይ ሬድ ኣለክ ደኣ? እስኪ ሕዝያ። ሕዝያ። ኣይደልኪ ኣንተ ወኔረ ሕጂ ኸዓ እስኪ ኣይትዛረቡ ሕዝያ። ኦኬ፣ ሕዛ በል ርእሶም። ርእሶም ሚክ ንዓኻ። ሰላም ሰላም፣ መፅእ ኣለኹ ዶ? እወ፣ እወ። ኦኬ፣ ኣነ ሰላም ኩለኩም እየ ከለኹ፣ ማይክ ሒዘ እያ እምበር። እቲ ሓሳብ እውን ኣየዋህለልኩን። እውን መፅአ ነይረ፣ ኣጋጣሚ ቀልጢፈ ወፂአ። ስለዚ ደሓን ዘለኹም ከመይ ኣለኹም ክብለኩም ኢለ መፅአ። ምናልባሽ ገለ ከዋህልል እሞ ድሓር ርእይቶ ከቕምጥ ሓደ ሰብ ጥራይ ሰሚዐ ዘለኹ። ኦኬ። ኣይዛረቡ ኣለኹ ዶ? ኦኬ፣ የለኽን። ካልእ ሚክ ዝሕዛ የለን? ወይ ገምጋሙ ዘቐምጥ? ተስፋ ሰላም፣ ንዓኻ ሰላም፣ ሰላም፣ ካብ ርሑስ ኣውደ ዓመት። መርሓባ። ኣነ እኳ ስለ ዘይሰማዕኩ ክዛረብ ኣይክእልን እንዲ፣ እዘን ኢድሪስ ባጎኒ ዘቐመጠን ብዛዕባን ክዛረብ ምናልባት ርእይቶ ህልወኒ። ግን እቲ መእተዊ ዝገበሮ ሪከርድ እንድሕር ኣለኩም ዘይተስምዑና። እቲ ብምሉእ ዘይኮነ ሕቶን መልስን፣ እታ መደረ ዝገብራ መጀመርያ ምሻላ ናይ ርብዒ ሰዓት ገለ ንሳ ተተስምዑና፣ ካብኡ ተበጊስና ምተዛረብና። እንተዘየሎ ግን ካብቲ ኣብኡ ዝወዓሉ ከም ኢድሪስ ሰው ዘበለልና ካብኡ ክንዛረብ ኢና ማለት እዩ። ኦኬ። እሞ ደሓን ኣብ ላይፍ መሓላለፍ ኣምሲ ነይሩ ወይ ከዓ ካልኦት ሪከርድ ዝገበርኩሞ ሰባት ተሊኹም ንኻልእ እኳ ክትገብሩ ዘይተሓፍሩ እንተልዩ ኣስምዑና፣ ኣስምዕዎ እሞ። ወይ ከዓ ፅባሕ ከዓ ደሓን ንደግሞ ትብሉ ተኾንኩም ከዓ ፅባሕ ንደግሞ እቶም ድሒርኩም ዝመፀኹም ማለት እዩ። ክብሪት ኣለካ ድዩ? ወይ ከዓ መስከረም ንዓኺ እዚኣ ሓድነትና። ኦኬ፣ ቴንክ ዩ ፍቅሪ ሃገር። ተኣሽሙ ኣሎ ተስፋ ሰላም ካብታ ናይ ኣጎኒ ዝበላ ካብኣ ክዛረብ እየ እንዲ ኢሉ ነይሩ። እስከ ደሓን ካብኡ ኣሎ እቲ ሪኮርድ እኮ ስኒትና.com ኦልሬዲ ኣውፂኣቶ ኣላ። ግን ንኩሉ እንድሕር ክንሽምድዶ ኮይና ካብ ንጎ ስጋብ ሕጂ ስለ ዝወዓለ እዚስ ፍሉይ መዓልቲ ጌርና ክንዛረበሉ ንኽእል ኢና እምበር እንተ ኣሽሙ ነዊሕ ሰዓታት እዩ እቲ ዝተኻየደ። እሞ ካብቲ ናይ እድሪስ ባጎኒ ዘዋህለል ሰላም ሓድነትና። መርሓባ። ያ፣ ርሑስ በዓል ክሪስማስ ኤንድ ሓድሽ ዓመት። ገለ ጽማቕ ደሞ እቶም ክሰምዑ ዝወዓሉ ሲ፣ ከምቲ እድሪስ ባጎኒ ገለ ጸሚቑ ቀሪቡ ዘሎ ሓደ ክልተ ኮና፣ ከምኡ ዝሰምዑ ዝወዓሉ የለዉ እንድዮም። ሕጽር ኣቢሎም ገለ ከዛረበና ዝኽእል ማለት እዩ። ምንቲ ከይነውትት እዩ እምበር። ኦኬ፣ ደሓን ጸገም የለን። እድሪስ ባጎኒ እኮ ሕጂ ክዛረባ ጸኒሑ፣ እታ ካብታ ኮፍ ኢሎም ክሰምዑ ጸንሑ፣ ገለ ኣተንቢሁ ነይሩ እሞኒ። ኦኬ፣ ጸገም የለን። እድሪስ ባጎኒ ታሽሙ ክትገብሮም ትኽእል ኢኻ፣ ኤክስፕሌን ክትገብሮም ትኽእል ኢኻ። እዎ፣ ከዛረበና ዝኽእል ሲ ገለ ኣውፅእ ተቢልና፣ ኦኬ። ጽቡቅ ድምፂ ፋሕ ከይብለና። ያ፣ ተስፋ ሰላም ሰዲደልካ ኣለኹ። እታ ሪኮርድ ናይ ሎማዓንቲ ዝወዓለት ኣብ ፍራይ ቤትካ እምበር ሸር ክገብራ ኣብ ላዕሊ ታሽሙ ስጋብ ዝገብሮ እንዳሰማዕካ ከለኻ። እድሪስ ባጎኒ ተለኻ ኮይንካ ንዓ ቁሩብ ኣተሓሕዞ እስኻ ተመሪፅካ ዘሎ። እድሪስ ባጎኒ ኣለኻ ዶ ክቡር ሓው? ኣለኹ፣ ግን ከዓ ኣነ ከዓ መወዳእታ እንደ መፅአ እቲ ጋሻና ዝበሎ እውን ዘይኮነ ምእንቲ ከየቐምጥ ኣነ ካብቲ ሕቶ መልሲ እየ ጀሚረ ኣትየ ማለት እዩ። እተን ዝሰማዕኽወን እየ ከዓ ይገልፅ ነይረ። ብዛዕባ ባድመ ተሓቲቱ ዝመለሶ፣ ተስፋ ሰላም ነይርኩም ዲኹም ዓንተ ወይ ኣይነበርኩምን? I have no idea። ግን ኣብቲ ናይ ባድመ ምስ ተሓተተ ተመላሊሱ እውን ብዛዕባኡ ዝተሓተተ ማለት እዩ። እቲ ናይ ባድመ ነገር ቀዳምነት ኣይኮነን ንዓና ክብል ይምልስ እቲ ጋሻና ማለት እዩ። ስለምንታይ እዩ ከምኡ ክብል ፈቲኑ ካብቲ መልስታቱ እቲ ዶብና ዶብና እዩ፣ እቲ ዶብና ምቱር እዩ። ሕጂ ኢንሲኑዌት እየ ዝገብር ዘለኹ ኣነ። እቲ ቀዳምነት ናትና ሕጂ እቲ ዶብና ምቱር እንድዩ፣ ኢንተርናሽናል እዩ፣ ሕጋዊ እዩ፣ ተወዲኡ እዩ። ቀዳምነት ግን ንሱ ይኮነን። ሎሚ ይመተር፣ ጽባሕ ይመተር፣ ድሕር ጽባሕ ይመተር፣ ንዓመታ ይመተር። ንዓና እቲ ዘገድሰና እዚ ዘይምምታሩ ናይ ዶብ ንዓና ኣብ ኤርትራ ነዚ መንግስቲ እዚ ከይቀይር ኣይክልክለናን እዩ። ንዓና ንኤርትራውያን ንደለይቲ ፍትሒ ኣብ ኤርትራ ቅዋምን ፍትሕን ከምጽኣልና ወይ ክንገብር ኣይንኽእልን ኢና ማለት ኣይኮነን ኢሉ ዘቐመጦ እቲ ሓደ ዓብዪ ነጥቢ ኮይኑ ኣነ ተሰሚዕኒ ማለት እዩ። ብኻልእ ኣዘራርባ እዚ ስልጣን እዚ ዝጥቀመሎም ባድመ ናባና እንተዘይመፅያ ቅዋም ኣይንገብርን ኢና፣ ባድመ ናባና እንተዘይመፅያ ቅዋም ኣይገብርን እየ ዝብሎ ዝሃለውለው እዩ። እዚ ኣብ ኤርትራ ቅዋም ክግበር ይከኣል እዩ። ናብኡ ገጽና ክንቃለስ ክንክእል ኣለና። እቲ ባድመ እቲ ዶብ ኮ ተመቲሩ እንድስዳ እዚኣ እቲ ሓንቲ ዘልዓላ ወይ ክልተ ግዜ ሰለስተ ግዜ ዝሓተትዎ ዝመለሰ እያ እዚኣ። ምክንያቱ ኣነ ኣብቲ መልስን ሕቶን እየ ኣርኪበ እምበር ኣብቲ ተስፋ ሰላም ዓንቶ ዝበልካዮ እቲ መደረ ዘቕረቦ ኣነ ይሰማዕክዎን፣ ኮምፕሊትሊ ኣብኡ ኣይነበርኩን ማለት እዩ። ካልኣይ ብዛዕባ እዚ ኣዋድባ ናይ ተቃወምቲ ውድብ እውን ማለት እዚ ብሄራዊ እስላማዊ ኣውራጃዊ ዝበሃል ውደባታት እሞ ማለት እዩ። ኣነ ካብቶም ሓደ ዝሓተትኩ ንሱ እንታይ እዩ ኢሉ መሊሱ፣ ኣብ ኤርትራ ዘሎ ስርዓት ሃይማኖታዊ ኣይኮነ፣ ብሄራ ወይ ንሓደ ኣውራጃ ዝውክል ንሓደ ሃይማኖት ዝውክል ኣይኮነን ኣብ ኤርትራ ዘሎ ስርዓት። ክርስትያናዊ ኮነ እስላማዊ ኮነ ወዲ መታሕት ኣይኮነ ወዲ ከበሳ ኣይኮነ፣ ንኩሉ ህዝቢ ኤርትራ ብኣልማማ ዝጸቅጥ ስለ ዘሎ እቲ ዋዳድባና ንዑ ዘንጸባረቕ ክኸውን ኣለዎ። ግን ከኣ እቲ ሪያሊቲ ከኣ ኣሎ። ብሄራት ኣለዋና፣ ሃይማኖታት ኣለዋና። ስለዚ ምዚአን ከመይ ገርና ሃገራዊ ዝኾነ ኣቀላልሳ ንገብር፣ ከመይ ገርና ነዚ ነመቃርሖ ኢልና ክንሓስብ ኣለና ኢሉ መሊሱ ማለት። ሓንቲ ኤግዛምፕል ዓባይ ዝመለሳ ቅድም ኢለ እውን ነግረኩም ነይረ እየ ማለት እዩ። ዘበነ መናጥቅ እዚ ዘበነ ክፍልታት ዝበሃል ኣብ ኤርትራ ሲ ኣብ ስሳታት ነይሩ እዩ ኢልና። እዚ ኣያማል መናጥቅ ዝበሃል ወይ ዘበነ ክፍልታት ዝበሃል ብትግርኛ ኣብቲ እዋንቲ ኣብ 65 64 ማለት እዩ። ነቲ ቃልሲ ሲ ኣለኹ ዶ? ታኒ ካውዲቓ ሃነ ኸይቶ ኣለኹ ዶ? ኣለኹ ዶ? ሓደ ሓደ። ኦኬ። እዚ ዘበነ ክፍልታት ዝበሃል በብኣውራጅኡ ተሰሪዑ ስለ ዝነበረ ብኣግኡ ሓደገኛነቱ ተፈሊጡ ንህዝቢ ኤርትራ ዝኸፋፍል ምዃኑ ተፈሊጡ ጠጠው ክልኩም ከም ዘለዎ ተገይሩ። እዚ እቲ ሓደ ኤግዛምፕል ናትና እዩ ኢሉ ኣቐሚጡ ማለት እዩ። ስለዚ እዚ ሕጂ ዘሎ ኣወዳድባ ብሃገር ለኸ ንሃገር ዝኸውን ኢልና ክንሓስብ ኣለና ኢሉ ተዛሪቡ ማለት እዩ። እዚኣታ ካልኣይቲ ድያ ሳልሰይቲ ኣነ ዝሰማዕኽዋ ተን ዓበይቲ ኣነ ዝነግረኩም ዘለኹ እምበር ብዙሕ ሕቶታት ኣብ መንጎኡ ነይሩ እዩ፣ ብዙሕ ነይሩ እዩ ማለት እዩ። ካልእ ብዛዕባ ናቱ ፓርቲ ናቱ ናይቲ ውድብ ይሓትዎ ነይሮም እዮም ማለት እዩ። ስለምንታይ ካብኦም ካባኹምሲ ብዙሓት ወፂኦም እንታይ ስለ ዝኾነ እዮም ወፂኦም ኢሎም እውን ይሓትዎ ነይሮም እዮም ማለት እዩ። እዚ ብዝተፈላለየ መንገዲ ክገልፆ ፈቲኑ ማለት እዩ። ኢንፋክት ሓንቲ እታ ሕቶ ዝነበረት እቶም ካባኹም ዝወፁ ሲ ኣብ ኣግኣዝያን ዝኣተዉ ኣለዉ፣ ንህዝባዊ ቃልሲ ህዝቢ ኤርትራ ሽፍትነት ዝብልዎ ኣለዉ። እንታይ እቲ ቋንቋ ናትኩም ኢሎሞ ማለት እዩ። ንሱ ክምልስ ከሎ እንታይ ኢሉ? ዋ፣ እዚ ቀዳማይ ነገር ይሰምዓኒ ኣሎ እንዶ ዘይበሎ ከዓ ምእንቲ ከይብል ማለት እዩ። እዚ ናቶም ርእይቶ ኢሉ። ብሕግን ብናትና ቅዋምን ክኸዱ ስለ ዘይበቕዑ ኣንጻር እቲ መትከላት ናይቲ ውድብና ስለ ዝኸዱ ከነፋንዎም ተገዲድና ኢሉ ማለት እዩ። ካባና ምስ ወፁ ኣባል ኣግኣዝያን እንተኾይኖም፣ ካባና ምስ ወፁ ንህዝባዊ ቃልሲ ህዝቢ ኤርትራ ሽፍታ ዝብሎ እንተ ደኣ ኣልዮም ኮይኖም ናቶም ርእይቶ እዩ። ንዓይ ሞት ኣይትብሉን ኣለኹም። ባዕልኹም ፈረድቲ ትኾኑ፣ ባዕልኹም ትርእይዎ ኣለኹም፣ ባዕልኹም ትስምዕዎ ኣለኹም ኢሉ ማለት እዩ። ግን እታ ቀንዲ ሕቶ እንታይ እያ? እቶም ካባኹም ዝወፁ ሲ ስለምንታይ እዮም ኣባል ናይ ኣግኣዝያንን ነዚ ህዝባዊ ቃልስና ሽፍታ ዝብልዎን ትብል እያ እታ ሓንቲ ኣገዳሲት ሕቶ ኮይና ዝቐረበት። ንሱ ከዓ መሊስዋ ማለት እዩ። ከምዚታት እዩ ነይሩ፣ ካብቲ ኣነ ዝዝክሮ ማለት እዩ። ሰምዓኒ ከዓ ስለ ዘሎ ኣነ ዘይበሎ ምእንቲ ሚስኮት ከይገብሮ እናተጠንቀቕኩ እየ ዝዛረብ ዘለኹ ማለት እዩ። ተጋግየ እንተኮይነ ከዓ ሃገረይ ዘይደቂስካ ከምኡ ይበልኩን ከዓ በለኒ ማለት እዩ። ሕጂ እንታይ እየ ክገብር ዝፍትን ዘለኹ? ገለ እየ ከተሓሕዞም ዝፍትን ዘለኹ። ካብቲ ሕቶን መልስን ዝነበረ ሳማራይዝ ገይረሲ በቲ ዝሰማዕኽዎ ነቶም ድሒሮም ዝመፁ እየ ኣነ ከተሓሕዞም ዝፍትን ዘለኹ። ግን ከዓ ዘይበልካዮ ይብል ከይህሉ ከዓ እናተሻቆልኪ እየ ዝዛረብ ዘለኹ ማለት እየ። ወዲአ ኣለኹ፣ የቐንየለይ። ከምኡ እንተ ኢለ ከዓኒ ደይብካ፣ ከምኡ ኣይተባህለን በለና ፕሊስ። ወዲአ ኣለኹ።